ሰመረ። ሰላም ክቡራት ተኸታተልቲ ሲነማ ሰመረ፣ ከመይ ኣለኹም? ኣብ ዘለኹምዎ ሰላምን ጥዕናን እናተመነና፣ ንሎሚ ድማ ሓደ መደብ ሒዝናልኩም መፂና ኣለና። ኣብ ጉዕዞ ቃልሲ ንምምፃእ ናፅነት ከም ሓፋሽ ውድብ ኮይነን ክሳብ ምምፃእ ናፅነት ከም ኩለን ኤርትራውያን ኣዴታት ናፅነት ኣብ ምምፃእ ዓብዪ ኣበርክቶ ዝገበራ ጅግና ተቓላሲት ኣደ ሒዝናልኩም መፂና ኣለና። ንምክትታልኩም ብኽብሪ ኢና ንዕድም። ኣደይ ከመይ ኣለኽን? ጽቡቕ። ጥዕና ከመይ ይገብረክን ኣሎ? ደሓን፣ ደሓን እየ። እዚ ሙቐት ከመይ ይኸብደክን ኣሎ ድዩ? ደሓን ኢኽን? ኣይከብድን እዩ። ጽቡቕ። ከምዚ ኣቐዲመ ክብሎ ዝጸናሕኩ፣ ኣብ ምምጻእ ናጽነት ንዝገበርክንኦ ኣበርክቶ፣ ንውሉድ ወለዶ ንኽሰጋገር፣ ዕላልክን ክተካፍላ ኢና መጺና ዘለና እሞ፣ ከም መእተዊ ክኾነና ብስምክን እናተዓባብያኽን ክንጅምር። ሽመይ ትብለጽ ተዓገስ፣ ተወለድኩሉ ዓዲ ንፋስ። መዓስ ዓመተ ምህረት ኢኽን ተወሊድክን? እዋይ፣ እንደ 69 ክምርዖ ከለኹ፣ 17 ገይረ ነይረ። 69 ክትምርዓዋ 17 ጌርክን እወ፣ ነይርክን። እወ። ክንደይ ይኸውን ኣሎ ማለት እዩ? እንደ ሓውስዎ። 50ን ሓውስዎ፣ ዓዲ ወልዓ ከይዱ። ኣብ 17 ተመርዕየ፣ ኣብ 69 ከም ተመርዓኹ ግን፣ እወ። እወ። ስለዚ ኣብ 1969 ክትምርዓዋ እንከለኽን ጓል 17 ዓመት ተነይርክን፣ እወ። 1952 ተወሊድክን ማለት እዩ። እወ፣ ጽቡቕ ጽቡቕ። ተጋጥምዎ። በቲ ግዜ እቲ ሲ ኣብ ጽቡቕ ዕድመ ኢኽን ከማን ተመርዒኽን። ሽዑ ግዜስ ንኣሽቱ እወ። እየን ዝምርዓዋ ነይረን። እወ፣ ደሓን ኣብኣስ ተበጺሐ። ጽቡቕ። ኣተዓባብያኽን ከመይ ይመስል ነይሩ? ኣተዓባብያይ ዳቤ ሓረስታይ እዩ፣ ዋላ ሓንቲ ስራሕ ኣይፈተንኩ፣ ገለ ትምህርቲ ሳልሳይ ክፍሊ በጺሐ። ሳልሳይ በጺሕክን ኢኽን? እወ። ድሕሪኡ ናብ መርዓ ኣቲኽን? እወ። ወዲ ዝዓዲ ድዮም ተመርዖምክን? ወዲ ዝዓዲ። ጽቡቕ። በቃ። ብስድራ እዩ ነይሩ ናይ ሽዑ ኸዓ? ብስድራ፣ እወ፣ ብስድራ። ጽቡቕ። በቃ። ከመይ እሞ ነይሩ ሓዳር? ጽቡቕ፣ ብጣዕሚ ፍቕሪ፣ ብሰላም። ስጋዕ ሸሞንተ ቆልዓ ንወልድ ዋላ ሓንቲ። ሸሞንተ ቆልዓ ወሊድክን ኢኽን? ሸሞንተ ወሊደ እየ። ጽቡቕ። ከመይ ትዝክርኦ እስከ በዓል ቤትክን? ጽቡቕ፣ በዓል ቤተይ ዋላ ሓንቲ። ሓሪሹ ይበልዕ። ግን ጻውዒት ሃገር ኮይኑ ከይዱ፣ እወ፣ ብ78 ብውሽጢ ተቢሉ ተዓሊሙ። ግን ናይ ሰለያ ውሽጢ ኮይኑ፣ እንዳካየደ ንብረቱ፣ ኣብዚ ድርፎ ዓዲ ደይኮነ ክኣቱ፣ ድርፎ ኮይኑ፣ ጽቡቕ ሕርሻና እንዳካየድና፣ ኣብቲ ዕማም ናይ ውድብ እንዳገበረ፣ ንኸይድ ስጋዕ 75። ካብ 75። ካብኣ ግን ጠርሹ ከይዱ ምስ ብጾቱ። ንሜዳ? እወ። ንሜዳ ከይዶም ንሜዳ ሽዑ ማለት እዩ። ደይኮነስ ኣብ ውሽጢ ኣብዚ ናይ ሰሜናዊ ባሕሪ ኮይኖም ድሌቶም ስራሕ ከካይዱ ይንኣትዉ ንውሽጢ። ካብኡ እንዳምጻለይ፣ እንዳምጻለይ ኣነ ዝደልኩ ኩነታት ኩሉ የእትዎ ነይረ። ብኸመይ ኢኽን ሕጂ ናብ ናይ ሓፋሽ ውድብ ስራሕ ኣቲኽን? ኣነ ዶ? ጽቡቕ። ቅድም ሰለስተ ኣሕዋተይ ስለ ዝኸዱ ብናቶም ተበጊሰ ክቃለስ መዲበዮ። ምስ መደብክዎ ከኣ እዚ ሓፋሽ ውድብ ምስ ኣተኽዎ እንዳ ኮማንዶ ናይ ብ80 ዓመተ ምህረት ከኣ ካብኣ ቀጺለያ፣ ቀጺለያ ዝርከብ ኮይኑ ከማን ኣይስምዓንን። ወረቐት እእቱ የምጽእ፣ እእቱ የምጽእ። እንደገና ኣብዘን ኣጽዋር በጺሐ። እዘን ኣጽዋር እዚአን ከእትወን ከሎ ከምዛ ደልኩ ከእትየየን። ብኸመይ ኣቲኽነን? መን ነይረን ከምሳኽን ሽዑ መሳርሕትኽን እስከ ትዝክረን? ፍጹም ኣይነበረን። በጀካ እዞም ውፉያትና እንዳ ኮማንዶ መሳርሕቲ ይነበረንን ንዓይ ዋላ ሓንቲ። በይንኽን ኢኽን? በይነይ። ጓል ኣንስተይቲ ይነበረኒ፣ ገለ ይነበረኒ። እሱ ከማን ብምርጫ ናይ ሰብኣየይን ናይቲ በዓል ከተማን እየ ኣትየዮ። ካልኦት ክንገብረልካ ኢሎሞ። ነቶም ካልኦት ክሕብሩለይ ስለ ዝኾኑ ትብለጽ ትእቶ ምሳይ ኢልኒ። በዓል ቤትክን ባዕሎም እዮም ኣእትዮምኽን ናብቲ ስራሕ ማለት እዩ? ዋላ ባዕለይ እውን ነቒሐሉ እየ። ንስኽን ነቒሕኽን ናቶም ደገፍ ከኣ ረኺብክን? እወ፣ ደገፍ ምስቶም እንዳ ኮማንዶ ከኣ ስለ ኣብ ገዛይ ድመሃሩን ደብሉን ኣብታ ውሽጢ ድርፎ ስለ መጺኦም ወይ ናብኡ ድዕቁቦም ኣነ። እወ። ስራሕ ክፍጽሙ ኢሎም ኣትዮም ኣብታ በለስ ስለ ድዕቁቦም ምግቦም ንገሊኦምኒ ብኣ ተወዲበ ምሉእ ሕልናይ ባዕለይ እውን ኣትየ እየ። ጽቡቕ። ሕጂ እታ ናይ መጀመርያ ዝገበርክና ስርሒት ትዝክራ ዶ እዛ ትኾና? ስርሒት ዝገበርኳ ሕጂ ክሕብረኪ፣ እዛ ናይ 85። ልክዕ ካብ 80 እንዲ ሒዘ እቲ ስራሕ። ካብ 80 ሒዝክን። ወላ እንዳ ኮማንዶ ምዃነይ ኩሉ እዩ ዝፈልጠኒ፣ ኣብቲ ቦታ እዩ ዘሎ። ምስኦም ከም ምዃነይ። ሕጂ እሳ ምስ ኣተኹ ወርሒ 6 እዩ ነይሩ። ኣብቲ ምእኽል ኢሉ ቦታ ነይርና፣ ኣብኣ ክዘርእ ምስ ደቀይ ምስ ወዓልኩ፣ ናይ ንግሆ ጸላኢ ወፊሮም ውዒሎም። ሕጂ ሓንቲ ሰብ ጎረቤት እንታይ ትብለኒ፣ ንግሆ ጸላኢ በዚኣ ከይዶም እዞም ኣምሓሩ። እወ። ሕጂ ወረቐት ከይህልወኪ ኣብ ገዛ ትብለኒ። ቤተሰበያ ስለ ትጥርጥረኒ ኸኣ። ኣይ የብለይኒ ዋላ ሓንቲ። እወ ታሕቲ ገጾምስ ከይዶም ኣለዉ ኣርባዕተ ትብለኒ። ወይ ደሓን ኢለያ። ኣብኣ ሕጂ ምሸት እያ ሰዓት 8 ምስ ደቀይ እዛ ጻሕሊ ጌርና እንጌራ ቀሪብና ምሉእና እንዳበላዕና ከልቢ ከም ሕሱም ውሕ ብል ኣይሓለዋኒ ጣል ኣለዋኒ። ውሕ ብል ኣታ ተስእ ነይርኒ ሸቃላይ ትግራዋይ ተስእ ብሎ ውፅእ እንተለ ግባ ኢሎሞ ኣብኣ ሒዞሞ ቆጥ ብሉ። ምሸት እዮም ዝኣትውኒ ዘለዉ ሕጂ ንዓይ። ኣታ ኣይትኣትን ዲኻ ገዛ እንታይ ደኣ ኾንካ? እትው ኢሉ ሕጂ ህሩግ ይብል ወዲ ሃገር እዩ ከማን። እወ ኣምሓራይ ኣይኮነን። ኣንቲ ሌባ ፀዋሪት ስልጣን እያ ተፀግዒ። ዓንዲ ማእኸል ኣላ እዞም ደቀይ ከዓ ከምዚኣ ኢሎም እዮም ብምልኦም። ፅፍዕ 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 ኣብለኒ ሓቂ ሕጂ ተዛረቢ። ፀዋሪት ስልጣን እያ ናይ ወንበዴ ብኡ ኢና መፂእናኪ እብለኒ። ኣነ ፍፁም ኣቤተይ እንዳልኩ ዛግራተይ ሓሪሸ ኣለኹ። ዋላ ኣብኣ እውን ኣእትውኒ። ኣነ በጀካ ኣብዛ ግራተይ ሰሪሐ ምብላዕ ካልእ ዝፈልጦ የብለይና። ኣይፀውር ኣይብል ኣበይ ክረኽቦም ደኣ ተጋደልቲ። ኣነ እዚ ደኣ ሽጣራኺ እንድዩ ፈትየ ስጋዕ ዝፀልእ መቸም ቀጥቂጥኒ። ኣብ ቅድሚ ደቅኽን? በቃ ኣብ ቅድሚ እዞም ቆለዋዒ። እወ ተፈቲፈን ኩለን ትስእለን ኣርሒቐየ እምበር ናብ ሳሕል ትኸዶ ተሰላው ተፈቲፈን ከከምዚኣተን። ሕጂ እየን ክኸይድ ከለኹ ሕጂ እዚ ቀጥቂጥኒ ምስ ገደፈና ክልተ ኣንስቲ ኣብታ ድኹዒ ኣፅኒሕወን ኣምፅአን ኣእትወን። ወይ ኣቲ ከማይ ድጨነቆ ደለዩ ዋይ ኣለና ወ ንዓናስ ኣምፅኦምና ግን ኣይቀተሉናን። ታደላ ንክልቲአን ኣብዚኣ ስጋዕ ፍርቂ ለይቲ ኣብዛ ገዛ ኣእትዩ ዓፂና ሓደ ዋርድያ ኣብዛ ገበላይ ኣቐሚጡ እቶም ሰለስተ ከይዶም ኣብ ካልእ ክኣርዩ። ንስኽንን ክልተ እተን ክልተ ኣንስትን ካልኦትን? ኣነ ናብዛ ገዛ ዓፂና። እቲ ዋርድያ ኣብዛ ደገ ኣሎ። ሕጂ ክመፅእ እዩ ወንበዴ ሰብኣያ ሸጥ ኣቢልካ ሳሕ ጥራይ ኣብል ነብዚ ኣብልዎ ንዕኡ። ሕጂ ኣብኣ ክስታይ ክገብረክን ኣደይ? ብኸመይ እዮም ፈሊጦምኽን ንዓኽን ሕጂ? ገለገለ ናህና ነግሩልካ እሱ ደኣ ግድን እዩ። ሕጂ እዚ ዋርድያ ኮይኑ ጎረቤተይ ኣሎ ምሸት ምሸት ድመፀኒ ዳይ ኩነታተይ ክፈልጥ ቤተሰብካ ኢና መፅእ በታ ጎቦ ገዛ ትብለ ፅብለኒ እዚ ሸጥ ሸጥ ኣብለ በግ ኣቢለ እዛ ማዕፆ በጃኻ ገባር እዩ ዋላ ሓንቲ እቶ ግባ ኢሉ በዘን ሳእኑ እንዳቐልዐ ኣብዛ ገዛ እቱ ኣቲ ምንታይ ድየ ደኣ ኣትየ እነናልካ ኣብዚኣ ዓሽጎምና ስጋዕ ፍርቂ ለይቲ ብድላዮም ክበፅሑ ትፅቢ ሓዲርና ፍርቂ ለይቲ መፁና። መፂኦም ክልተ ክልተ ደቂ ዓዲ እዮም ደቂ ሃገር እዮም። ሕጂ ዕባይ ወዲ ዓዲ ወዲ በሻይ ገብረ ንብሎ ዋ ኣታ መብራህቱ ኣየጥፊእኒ እንዲ ደኣ ነይሩ እዚ ወታደር እብሎ ፍሉጥ እቲ ወዲ ዕባይ ናይ ድርፎ ዋላ ሓፋሽ ውድብ እውን ነይሩ እዩ ግን ናይ ትግራይ እዩ ዓጋመ እዩ ነይሩ። ዋ ኣይኮምኡ እንዲና ኢልና ወዲ ኣኮኻ ክመፅእ ስለ ዝኾነ ወንበዴ ኮይኑ በሎ ኢና ኢልናዮ። ኣይገደፉናን። ሕጂ ምሸት ምስ መፁ ምድራሮም ደኣ ኣታይ ግበርሎም ትብለ ፅብለኒ እሱ እዚ ብጫየ እዚ ዝመፀ ዋይ ሕራይ ሕጂ ደኣ ቅጫ ካበይ ክንስንክት ገዓት ኣለኒ ጠስሚ ኣለኒ ርግኦ ኣለኒ እዛ ማይ ሰኽቲትና ገዓት ግዒትና ንሶም እኳ ንቕድሚኦም ፀጊቦም ብዙሕ ኣይበልዑን እቲ ምሳና ድሓደረ ብልዕ ገድፉና እዮም ኢልና ያይ ግባ ሕጂ ንዓናይ ተበገሳ ኣነ ድብለኪ ነዚ ቆልዓ ሓዚለ ናይ ዓመት እዩ ነይሩ ሽዑ መሓሪ እታ ሓንቲ ብፀይተይ ከዓ ከምኡ ሓዚላ እታ ሓንቲ ጥራያ እያ ሓዚልና ንኸይድ ምሉእ ለይቲ ንኸይድ ንኸይድ ድፋዕ ሸግርኒ ንበፅሕ ኣብዛ ድፋዕ እተዋ ንስኺ ብወሰን ንስኺ ብወሰን ክንበሃሃል ክንፋጠስ ሕድር እወ ኣደድኦም ክገብሩና እዮም ኢልና እምበር እቲ ኣምላኽ ሓይሽ ኣብኣ ዲሮምና ከምዚኣ ኢልና ንነብሳ ኢላ ወጊሓ ፒያርስ ደዊሉ ምፁና ወንበዴታት ኣንስቲ ሒጅና ንበለ ዛይድ ድውል ዓለል እያ ትብል እታ ፒኣርሲ ወንበዴ ደሞ ወይ ብሂወቱ ወይ ብሞቱ ሴት ደሞ ንምንታይ ተታሒዛ እብል ከዓ እቲ ድምልሽ ኩሉ ኢኻ ትሰምዖ ዕርብ ፀሓይ ኣብኣ ትዓርበና። ደቅኽን ኣብ ገዛ እዮም? ኣብ ገዛ እንዲ ሓዲገዮም ኣብኣ ከዓ ድረሳዕኩልኪ ውይ ኢለ ካብታ ገዛይ ክወፅእ ከለኹ መሊሹ ብበትሪ ኣቲ ሌባ እዞም ወንበዴ ክሰምዑና እሞ ክዓግቱልኪ ደሊኺ ንስኺ ገና ኣለኪ ተምፅእዮ እንዳበለ እንዳቀርሰመ እትየኒ ካብኣ ከምዛ ድብለኪ በኣ ናይ ምሸት ኮይና ኣምሓራይ ካብ በለዛ ተገዲዱ ይመፅእ እቲ ሓላፊ መፂኡ እነዋለ እዚአን ረገረገ ኢሉ ተኪዙ ልጅ ደሞ ኣለውና ልጅ ዘለዎም ቆልዑ ከተምፅኡ ተጋጊኹም እብሎ መምፂእናየን ኢና ሰኔን ወንበዴታት ደሓን በሉ ተሰቐሉ እብል ሕጂ ዝምሓራይ ተሰቒልና ናይ ኣራርበ ፀሓይ እያ ኮይና ኣብዛ ኦራል ተሰቒልና ነስመራ ገፆም ኣእትዮምና ኣብዛ ናይ ላጌታ ኣእትዮም ኣልዮም ነቲ ናይ ኣስቤዝኦም ክዕድልሉ ዝጸንሑ እንጀራን ገለን ድራውርቲ እስካዕ ነፋሲት ዓዲሎም እዮም። እዚ ምሓራይ ክበርኽ፣ ሕጂ ደሞ ድራር የለን፣ ህዙ፣ ህዙ። ጣይታ ጻዕዳ ጣፍ ዓጺፉ። ወይ፣ ኣብ ክሳኹም ክትዕሸጉ ኢኹም ትኸዱ ዘለኹም፣ የለን ድራር ብለና። ሓቁ ከዓ ካብ በረኻ ኢና መጺና። እሱ ግን እወ፣ እሱ ራህሪህልኩም ከዓ። ደንጊጹ እዩ፣ ራህሪህልና። እወ። ለስላሳ ከማን ደይትርሳዕ፣ ካብታ ባር ናይ ድርፎ ሰለስተ፣ 10 ቅርሺ ሂቡ፣ ሰለስተ ሂብና ሓሓዴና። ኣነ ልጅ ኣለውኒ፣ ልጅ ደሞ ኣለውኒ። ግን ኣምፅኦም ይኸድ። ንወንበዴ ወይ ብሞቱ ወይ ብህይወቱ። እወ። እዩ ድብል ዝመለሰ መሊሹ። ኣቲና፣ እዚ ኩሉ ሹቕ ሓሊፍና በለዛ። ኣብ በለዛ ሰለስተ ለይቲ ጌርና። ኣብ ሰለስተ ለይቲ መርሚሮምና፣ ቅድም ንዐአን ኣእትይወን፣ ንምንታይ ደይትቃልዓ? ከምዝን ከምዝን ኔርክን ምስ ወንበዴ። ዋእ፣ ንሕና ዋላ ሓንቲ ኣይተቃላዕናን። እታ ትምህርቲ ምሁርና ነይሮም፣ ካልእ ከዓ ትገበርና የብልናን። ዋላ ሓንቲ ኢለን ንሳተን ይኣልያ። እልያስ ደሞ ወንበዴ። ለይቲ ለይቲ ደሞ ፈንጂ ቀብር። ቀትሪ ቀትሪ ደሞ ይሃርሰላ። እንጂ ሓቂ ተናገሩ ብለና። ዋእ፣ ንሕና ዋላ ሓንቲ ንፈልጠሉ ይብልናን። ገዛናን ገዝኡን ከዓ ነንበይኑ እዩ። እንተ ቀትሪ ግን ኣይሓርሰላን እዩ፣ ወንበዴ እዩ። ኣብ ወንበዴ ከም ዝኸደ ኢና ንፈልጥ። ናይ ለይቲ ግን ዝገብሮ ኣይንፈልጥን። ንዓንእቶ ይብሎ ሕጂ ማለት። እወ። ከምኣ ኢለንኦ መበል ሳልሳይ ንዓይ ኣትዩ፣ ናተይ ከቢድ እዩ ትገበን። ኣትዩ፣ ስምዒ ብለኒ፣ ነዚ ሓዚለ። ወንበዴ ደሞ ተደምሰሰዋል። ወንበዴ ደሞ ተደምሰሰዋል። በዓል ቤትኪ ኣእትውዮ። እወ። ካበይ ክረኽቦ? ካበይ? እወ። ኣነ ምስ ኣብየት እየ ዘለኹ። ካበይ ክረኽቦ ደኣ በዓል ቤተይ? ባዕለየ ደካይድ ናብራይ። ኣስላማይ ክስታናይ ይፈልጠኒ ጎረቤተይ። እወ። እብለልኪ። ኖ፣ ኖ፣ ኖ። ሰብኣይክኒ ካልኣይን ለይቲ ለይቲ ፈንጂ ቀብሪ እዮም ድሃድሩ። ኣንጻር ኣቤት። እወ። እሞ ነሳበይ ክረኽቦ ለይቲ ትገብራ ደኣ? እወ። እንታይ እሞ ፈሊጠዮ? ፈንጂ ቀብር ኣይፈልጥ፣ ክቐትል ኣይፈልጥ፣ ዋላ ሓንቲ። በሊ ዳህና፣ ኪዱ። እባ ደሓር እሱ ኣሎ ጠጠው ኢሉ እቲ ወልደ ጋባ ምስኡ። ወዲ ሃገር እዩ ተወርወር። ኣታ ብሎ፣ ኦሆይ፣ ከመይ ጌራ ተቐባቢላኩም? ከምታ ናይ ወንበዴ ገዓት ገዒታ ኣድሪራሃና። ኣሓ ደሞ 10 ኣለውኣ፣ ኣጣል ከዓ ኣለዋ ኣብ ገዛ። ፈቒድናየን ኢና ብልዎ። እሺ። ሕጂ ሂዱ። እንታይ ኢኹም ትሰትዩ? ኢልና፣ ቡን ኢልናዮ። ቡን እውን ኣብቲ 10 ቤት ናይ ምሸት ምስ ኮነት፣ ኪዱ በሉ፣ ቀበሌ ዓድኹም ኣምጽኡ። እሞ ኣነ ሕጂ መላለስ እየ ዓዲ፣ ክሓርስ ዋላ ከብል እወ። ጋላበጤ። ካብ ድርፎ። እሳተን፣ እወ፣ ካብ ድርፎስ ንዓዲ መላለስ እየ። እወ። እሳተን ሽዓ እየን ኣትየን፣ ኣይፈልጣን እየን ዝዓዲ። እታ ድርፎ እየን፣ ክልቲኤን። ኣይኣትዋን እየን ኣብዚኣ። ሸዓ ኣትየን ከዓ ሸዓተ እወ፣ ሕጂ ተታሒዘን። እሞ እሳ እያ ትፈልጦ፣ ቀበሌ ዓድና ከተምጽእ እዚኣ ትኸይድ ይብልኦ። ኖ፣ እሳ ከቢድ እዩ ገበና። ከይትሃድም ኣይትኸይድን እያ። ካባኽን ሓንቲ እብለን ሕጂ። መነ ተሓይሽ እስኺ ተባሂለን ሓንቲ ካብአን ንዓዲ ንፋስ ትመጽእ። ዓዲ ንፋስ ተመጸት ኣይወዓሉን። ኣስመራ ከይዶም እቶም ቀበሌታት ኣይጸንሕወንን፣ ንጽባሕ ክንመጸክን። ዋይ፣ መሊስክን ከዓ ሓንቲ እወ፣ ለይቲ ክትውስኻ። ሕጂ ጽንሒ ደኣ ኣይሕደረናን። እቲ ምሓራይ ብሩኽ እዩ። በሉ ደሓን፣ ናይ ዓዲ ንፋስ ተተሳእኑ፣ ናይ በለዛ ደሞ ምጽእ ብላ። ኣረ። በለዛ ከይዳ ሓሙ ሓፍታ ዕጡቕ እዩ፣ ሕጃ ትመጽእ። ሕጃ መጽያ፣ ደሓን ጽባሕ ንግሆ ባዕለይ ከምጽኣልካ እየ፣ ውሰደን፣ ክወስደን ኢልዎ፣ ወሲድና ሰብኣይ ኣብ በለዛ ንሓድር፣ ተቐባቢሎምና። በለዛ ብጽቡቕ ንጽብሒታ፣ ቀበሌ ዓድና፣ ሕጂ ወቦይ ይመጸና። ኣብኣ መጺኡ፣ እዚአን ከመይ እየን? እዚአን ልክዕ ኣሕሙአን ዝሓደግዎ መሬት ሓሪሸን እየን ዝበልዓ። ሰብኡተን ገድሊ እየን፣ ኣይንፈልጦምን ኢና። እዚአን ግን ወረቐተን እንዳሃብና ይኣትዋ ወጻ። መስኪሮምልክን? በቃ፣ እወ፣ እበና ኸዓ እወ፣ ሓቂ እያ። ንዕአን መስኪርለን ኣይምጻን እየን እምበር፣ ኣነ ምጽእ እየ። እወ። ገባር እየ ነይረ ኣብዛ ዓዲ ዋላ። እወ። ከምኣ ኢሉ መስኪረልና። ናይ ኣቦታተን እየን ሒጀን ኣብኣ ዋላ ሓንቲ እብሎ። ሰብኡተን ግን ወንበዴ እዮም ኣይንፈልጦምኒ። ንዐን ግን ኩሉ ኢና ንበል። እሺ። እንታይ ደኣ ንወረቐት ካብ ድርፎ ንዓዲ ንፋስ፣ ካብ ኣስመራ ንዓዲ ንፋስ ከይገበርኩሞ፣ ካብ ዓዲ ንፋስ ንድርፎ ግበሩለን። እቲ ምሓራይ ብሩኽ እዩ ብጣዕሚ። እብሎ፣ ብኸምኣ ተዓርያ ወረቐትና፣ ኪዱ በሉ። ሕጂ ብኣ ናይ ኣምሓራ ነገር ክነግረኪ፣ ስምዑ በሉ ብለና። እዚ ወዲ ጥዑም ጠስሚ በሊዐ ኢሉ። ኣነ ደሞ በዓልቲ ቤተይ ነፍሰ ጾር ኣላ። ጠስሚ ከምቲ እሶም ዝገበርክሎ ክትገብራለይ። እዋ። እውይ፣ ሕራይ። ትብል ሓንቲ ደሓን ትብለጽ። ግበርሉ፣ ክንህበኪ ኢና ሰልዲ። ይግብኦ ኣነስ፣ ኢኻ እወ፣ ንባሲ። ኣነስ ደሓን ሰልዲ ናይ ደሊ ካባኽን ሓንቲ ሳፍተን ማለይ ከይደ ዳ ሕቆን ኣሕለብ እምበር ክገብረሉ እየ ባዕለይ። እዋ። ኢለ ኣብ ሰሙና ነዛ ጠስሚ ሒጀ በለዛ ምስ ኣቦይ። ኣቦይ ከዓ ጥቑይ ነይሩ፣ ከምዚ ናይ ቀበሌ ዓብ ሰብኣይ እዩ። እዋ። ወዲ 90 ዓመት። ሕጂ ንቦይ ኣብኡ። እዋ። እታ ጠስሚ ሽጉጥኒ፣ ኣበስንትን ሽጉጥኒ እያ፣ ኣብፂሕናሉ። ሕጉስ ኢሉ ነዘን ሰልዲ ውፅኡ እንኩ። ፍፁም። ኣቦ ደኣ ኹን ናዛ ጓለይ እምበር ናይ ማላየን ፍፁም። እሺ፣ እሺ፣ ኣይዞሽ ኢሉ ነዛ ጠስሚ ወፍየ ገዛይ መፂአ። ከምዚ ኢለ። ደቂ ክንከመይ ጸኒሖም ኢኹም ሽዑ? እ? ደቂ ኖ፣ ኖ፣ ክንከመይ ደቀይ ጸኒሖም? ዳላቶም እንዳ ዓባይ ማኡ ልበልበል ትብል። ጽቡቕ። እወ፣ ዋዮ ትሽዑ እውየ። እወ። እታ ሓንቲ እንታይ ትብለኒ? ኣይኮነን ናታ ደይ ናታ ትህብ። እንዳ ከለሃካ ሓማትሲ ንዓና ክትነቓነቕ ዲኽን? ንሕና ግዳ ብጥራይ ከብዶም ድሓደግናዮም ደቅና ኢለና። በራላቶም ሓማተይ ኣላ። እወ፣ ርኹባት እዮም። ብኦም ኣይተሻቐልክንን? ኣይተሻቐልኩን። ኣፈ ግን ለውለውታ ማእሰርትስ ዝምለስ ኣይመሰለንን እንድዩ። እወ። ኣብኣ ሕጂ ክብለልኪ ዝበዓል ቤተይ፣ እታ ሸዓ እንቋዕ ኣይመፀ፣ ንፅቢሒታ ብድሕረይ በለዛ ከለኹ ጠበቕ ኢሉ መፅእ። በታ ፍንስቲራ ዝድርብየለይ እምኒ ይድርቢ። ድየ ኣለኹ። ኣበይ ደኣ ኸይዳ? ኣበይ ደኣ ኸይዳ ማለት? ማይ ፀሚኡ መፂኡ፣ ሩባ ኣሎ፣ ሩባ ሰትዩ መፂኡ፣ ግልብጥ ኢሉ ንገዛ። ምስ ትግራዋይ ኣብታ ንእዲ ናይ ደገ ይድድቅስ፣ ጠብጠብጠብ ኣብሎ። እውያያ፣ መፂኻ? ትብለ ዝተኣሲርያ፣ ኪድ ውፃእ። ሕጂ ነታ ገዛና ሓዲጉ እንዳ ዓለብኡ ልዕለዩ፣ ኣበዲኡ ከይዱ። ወይ ወደይ፣ መፂኻ? ታሊኻ ተገዛ? ኣይተኣለኹን። ወይ ንዓበል እንጌራ ብላዕ። ትብለ እዛ መዓስ ተኣሲራ ኢልዋ ሽዑ። ወይ ኣቲኻ ዲኻ ኣብቲ ገዛ? ተርጉም ክትልከም? ኣይው እንድዮም ሓዲሮም ትማል ትብሎ ብኣኣ ንኸይድ። ዕድል ገይሮም ከዓ እሶም ኣብታ ለይቲ እወ፣ ተዝመፁ ኣብታ ለይቲ እዚኣ ተለከሙ። ተለከመ ከምዚኣ ክብሉ እዮም ሓዲሮም። እወ። እታ ንፅብሒታ ለይቲ ይመፅኡ። ብኸምኣ መፂኡ ነቲኦም ኣብቲ ዓሽጉ ኣብ ኣማይን እንጌራ ክወስደሎም እዩ ድመፅእ። ተጋደልቲ ኩሉ ሻዕ እዮም ድኣትዉ ዞም እንዳ ኮማንዶ እታ በለስ እዮም ድሕብኡ። እዚኣ ናይ 85 እያ። እዛ ናይ ዳሕረይቲ ከምፃልኪ ከምዛ ደልኩ ንባሕሪ ምስ ከድና እዛ 86 ከይድና እዘን ድብለኪ ኣብ ሰምፅወን ኣእትወን ተፈትሸን ኣትየን ኣብቲ ሰብ። እንደገና ካልኣይቲ ደጊሞም ወደይኒ ሓደ ተጋዳላይኒ የእትውወን። ኣትየን ሎሚ ፅባሕ ወድኽን ሎሚ ኣይናይ ወድኽን እዩ? ኣላ ሓደ ስንኩል ኣለኒ ብድርፎ ኣሎ። እወ። እወ። ንሱ እውን ኣትዩ ነይሩ ማለት እዩ፣ እወ፣ የእቱ ስራሕ። ነቲ ሰብና እንዲት ሰብ ከርእዮ ምእንቲ ተጋዳላይ ኣትዩ። ቤተሰብ እቲ ናይ ከተማ ከማን። እወ። ምሳይ ደኣ ኩሎም እካፈሉ እዚኦም እዮም ንኣሽቱ ኮይኖም እምበር፣ እብፅሓ ዋላ ኣብቲ በለስ እንጌራ ኣብ ገይረወና ኣትየ ህበን፣ እብፅሓ ምስ ደቅኽን ኢኽን ትቃለሳ እወ፣ ምስ ነይርክን ማለት ደቀይ፣ እዩ። እብፅሓ፣ እወ። እብፅሓ ክብለን ከለኹ ብዛ ከምዚኣ፣ እታ በለስ ተዓሺጉ ፀኒሑ በእንካ ቅበለን። እብፅሓሎም እቲ መግቢ። እቲ ፍርቂ ፍርቂ እወ። ሰርሑ ስለ ዝኣትዉ። እዚኣ እተን ንብረት ኣነ ማዝያ ኣትየ ካብቲ ባሕሪ ጠሪሸ በዓለ ማርያም ሰነ ይሓርስ። እዚ ናይ 7 ወርሒ ጥንሲ ድብለኪ ዘለኹ። ሰነ በዓለ ማርያም ተወሊዱ እቲ ቆልዓ። እወ። እታ ማዝያ ደእትኽዎ እንተናቑሕት። ናይ 7 ወርሒ ከሎ። ኣብኣ ሓሪሸ ንጸንሕ፣ ንጸንሕ። ኣይተሰርሑን፣ ኣኣትዉ፣ እምለሱ፣ ኣትዉ፣ እምለሱ። እዞም ተጋደልቲ ደልኩኺ ስለ ዝወሓዱ። ኣብኣ ከለኽን እታ ናይ 7 ወርሒ ጥንሲ፣ እንከለክን፣ ዝነበረት ፍጻመ ክተዕልላኒ ቅድሚ ምሕራስክን ኣብ መያዝያ እንዲኽን እታ ፍጻመ ነይራ? እወ። ድሕሪኡ ኣብ ሰነ ሓሪሰ ትብላኒ እወ፣ ኣለኻ። ድርፎ ከመይ እያ መፅአ። ነይራ እታ ፍጻመ እሳ? ድርፎ መፅአ። እሳተን ደእተኽወን ንብረት ናይ 7 ወርሒ ሒዘ ከለኹ የእትየየን። እወ። መፅአ ኸዓ እንዳእተኾነ ኣስመራዊ እቲ ወረቐት ይሰድድ፣ እንተ ደኣ ጸጊምኒ ኸዓ ነዚ ወደይ ይህቦ። ቤተሰብ ስለ ዝኾነ እቲ ናይ ከተማ። የብጽሖ እቲ ወደይ። ኣብ ዘንቢል ድዩ ሳንጣ ዓሽግና። ንሳ ድያ እዛ ነብሰ ጾር ከም ዝኾንኩ ከይፈለጡ ነጸላይ ምስ ተቐልዐት እወ፣ እሳ ደኣ ዝበልክላኒ እተን ንሳ እያ። ደእተኽወን፣ እተን ንብረት ምሽ ግን እንዳ ኣብጺሖምኒ ኢለኪ እዞም ክልተ ውፍያት? እወ። እወ፣ ኣብኣ ኸዓ ጸኒሖምኒ። ኣስመራ ኣትየየስ ተመሊሸ ነቲ ንብረት። ኣስመራ ኣትየዮ ክምለስ ከይደ ብዛ ማኪና ደልኩኺ ተማልኡኒ ኢለ። እሳ ጽቡቅ ጌርክን ኣዕልላና ሕጂ። እወ፣ ንዒ ካብ ክነግረኪ። መጀመርታ ጀሚርክን። እወ፣ እወ፣ እሳ እወ። ሕጂ እተን ንብረት ንግሆ ኣስቂሎምኒ እዞም ክልተ ተጋደልቲ። ተጋደልቲ እዮም። እወ። ኣስቂሎምኒ ጊንዳዓ እትዮም ምሉእ ለይቲ ክንከይድ ሓዲርና ካብ ግራት ኣውሊዕ ጊንዳዓ ኣቲና ኣብ እቶብስ ኣስቂሎምኒ። እወ። ኣብ እቶብስ ነቲ ንብረት ሰቒሎም። ኣነ ኸዓ ተሰቒለ። እወ። ሕጂ ከምዛ ድብለካ 10 ቅርሺ ህቦ። በል ደሓን ማልስ የብለይኒ። ማልስ ኣብ መገዲ ክበኩም እዮም ሰዋህለልኩ። እብል ባዕሊ እቲ ፈተሪኖ። እወ። ኣነ በታ ሰልደይ ተሰቒለ ወረቐተይ ሒጀ፣ ኩርሰይ ሒጀ። ሕጂ እሶም ከይኣትዉ ይኮኑን፣ ክምለሱ እዮም። እወ። እታ 10 ከዓ ሂቦም እዮም። እወ። ብ4 ቅርሺ ከዓ ተሰቒላታ ንብረት። እተን ሽዱሽተ ማለት ሕጂ ዋ ንግደፈን ዶ ንሓዘን። እምበር ከም ደይ ዋና ኮንኩም ስቐልወን ኣብታ ብሎኮ ኣስመራ ምስ ኣተወት ተራግፈን እያ ዋና ኮይና። ኣብ ብሎኮ ግን ኣይትሕተተለን እያ ኢልና መፅናዕቲ ወሲድና ኢና። በቶም ሓለፍቲ እወ። ተፀኒዓ እያ። ሕጂ እዚኦም ደሓን እዩ ኢልካ ደሓን ትገብሮ ከዓ እምበኣር ትብለፅ። ነዚኣ ሃባ እዘን ማለስ ኣትዮም ኣብታ ገዛ ደሓን እዘን ማለስ ንሕና ኣብዚኣ ኢና ነዚኣ ሃባ ብልዎ ንፈተሪኖ። እወ። እሺ ሕራይ ተሪኖ ንፋሲት ምስ በፃሕና ዋህሊሉ እዘን 6 ቅርሺ መልሰለይ። ከይዱ ኣብ ካልኣይ ተፈተሸን ባትካላ ሓሊፉ ንፋሲት ሓሊፉ ቤት ገርግሽ ምስ በፅሐ ፍተሽ። ውረድ እዩ ዝበሃል ሽዑ ካብ ኣውቶቡስ ኩሉ ሰብ። እወ። ሰብኣይ ሰበይቲ ወርድ፣ ሰብኣይ ኣብ ናይ ሰብኣይ ፍተሽ፣ ሰበይቲ ኣብ ናይ ሰበይቲ። ክልተ እዩ እቲ ናይ ፖሊስ። እዚኣ ሕጂ ጸንሓኒ፣ እታ ሳንጣይ ጓዕ ኣለዋ፣ ፍትሽ ኣቢላሃኒ፣ እዘን ጓዕ ከዓ ሪኣተን፣ እንታይ ዳይ ጓዕ ኢላሃኒ፣ ዋይ ዋለንከ፣ እንታይ ከ ክገብሮ ኢለ፣ 100 ሚልዮን ናይ ግራት ኮይነ ኢለ እድርብየላ። ኪድ በሊ። ሕጂ ቅድም ኢና ንሓልፍ። ኣውቶቡስ ከምዚ ገይሮም ምስ ሸኽሸኽዎ፣ እቲ ንብረት ኣብዚ እዩ ዘሎ። እወ። ተዓሽጉ። እዚ ግን ብላዕሊ ባባያን በናናን እዩ መሊኡ፣ ካብ ፍልፍል ሰሎምና እዩ መፂኡ። ፅዒኖም እዮም መፂኦም። እዚኣ ገይሮም ገለ የለም ይህለፍ። ኩልኹም ተሰቐሉ ተባሂሉ፣ ሰሰፈርና ንስቀል። እንዳ ኣውቶቡስ ንወርድ። እወ። ኣብ እንዳ ኣውቶቡስ ረፋዕ ከውርዶ ከሎ ንብረትካ ከቢድ እዩ። 3 ቅርሺ ክትኸፍል እምበር ብቅርሽና ነውርዶ ብለኒ። ዋላ ስቐሎ እንዶ። እንታይ ኣምሲለ ዳ ሰለስተ ትኸፍለካ? እወ። ኢለ ምስ እካታዕ። እወ። ዋ፣ እሞ ከቢድ እዩ። እወ። ክትከፍልኒ ኣለኪ። መሊሸ ተረዲእኒ፣ ኦ፣ ሕራይ በል። እወ። ኣብቲኣ ኸ ብክንደይ ተሳግረን? እወ። ብ2 ቅርሺ። በታ 5 ቅርሺ ተሰቒለን ስግራ እያ ደላታ ናይቲ ወዲ እቲ ገዛ ስግርታ ናይ እንዳ ኣውቶቡስ ኣሳግር ኣቢለ ኣብ ኣውርደን። ወዲ እዩ ጸኒሕኒ፣ ኣበይ ከይዱ ኣቦኻ? ኣሎ ኣብዚ ባር። ባር እውን ኣውፅኦምሉ ነይሮም እዮም እዞም ናህና። ባር ነይርዎ። ኣሎ፣ ጸዋዓዮ በል። ዝጽውዖ መጸኒ፣ መርሓባ ኢሉ ተቐቢልኒ። ናለ ንብረት መጺኡ፣ ወረቐት ከዓ ግበር ኢሎምካ፣ እዚኣ ኸ እንካ ኢለ ሂበዮ። ኣትዩ ኣብታ ናይ ቡና ቤት፣ ኣትዩ ኣብተን ጸበብቲ ገዛ ጽሕፍ ጽሕፍ ኣቢላ ሓሙተይ እዩ። ጽሕፍ ጽሕፍ ኣቢሉ፣ እታ ናቱ ኣንቢቡ፣ እታ ናተይ ሂበኒ፣ ኣብዛ ሳንጣይ ዓሽገያ። ሕጂ እንታይ ክገብር እብሎ። እሂ፣ ሕጂ ከይሓድር ኣይሓድርኒ። ሓፍቲ ኣለሃኒ፣ ሓሙተይ እውን ኣለኒ። እንታይ ክትገብር ኣትያ ክብሉኒ እየን። ሕጂ ግን ኣነ ብኸመይ ነገር እምለስ? ኣውቶቡስ ትምለስ ድያ ናይ ጊንዳዕ? ኣውቶቡስ ሕጂ ትምለስኒ እያ። እስኺ ግን ኪዲ ሚዛን ምስ መኸይን ተማልኡ ንበሊ። ንሚዛን እየ መፂአ። ሚዛን መፂአ፣ እዚኣ ሕልፍ ኢላ ዝሪኣን ወርቃን ዓጨጭ ደለት እያ። ተማልኣኒ ኢላቶ ጠጠው ኣቢሉ ብቅድሚት ተእትዋ። እውይ ንጊንዳዕ እያ ኸዓ ኢላቶ። እውይ ንጊንዳዕ ዝተማልኣኒ ዝበለ ሓወይ በጃኻ። ትም በሊ ሕለፍ እቲ ሰበይቲ ይማልኣክኒ። እዞም ኣርባዕተ ደቂ ሃገር ዕጡቓት እዮም። ኮማንዲስ መሰል ፍርፍር ኢሎም እስቀሉ ብታ ማኪና። እስካዕ ብለኮ እዮም ንሳቶም። ዋ፣ ኣነስ ምስኦም ዳ ደይስቀል። ጥንሲ ከይሸገረኒ ፍር ኢለ በዛ ክስታይ ስቕል ምዃ ናይ 7 ወርሒ እዩ። ናይ 7 ወርሒ ግን ጥንሰይ ዋላ ስጋዕ ድሓርስ እየ ድኹዕት እንዳዓይን። ምካሕ የብሉን። እወ። ተሰቒለ ምስኦም፣ ንሶም ዝልዝል ኢሎም ኣብ ኣወርዱ። ኣቲ ሰበይቲ ብኢድክስ ተሰቒልኪ፣ ውረዲ ሕጂ ተፈተሺ። እሳ ኸዓ ግመዩ ፀሓይ ክትፅሎ በታ ምዕራብ ከምዚኣ ኢላ። እወ። እታ ዝፈተሸኒ ንግሆ ቁንናት እየን ከማና፣ ግን ናይ ፖሊስ እየን ተኸዲነን። እውይ ንዕማን ሽምኪ ከይገድፈኒ እቲ ሰብኣይ በጃኺ እዛ ሳንጣ ይናሃልኪ። እወ። እንታ ሓንቲ ኺድ ትኺድ ዋላ ሓንቲ ገለ የብላን ትብሎ ናይተን ንግሆ እንድየን ጠቒመናኒ ብገርሀይ ድገበርኩ። እወ። እንታይ ደኣ? እወ። እዚኣ ትኺድ። ስቕ ኢለ ይኸይድ። ባትካላ ምስ በጻሕኹ ሕዱር ሸቃላይ ምሳና ነበረ ዓጢቑ። ተንቤናዋይ እዩ። ሕዱር ሸቃላይ ናይ ሓና ነበረ። እወ። ወዲ ብታ ናይ ባትካላ ፍር ኢሉ ስቀል። እውይ ንጉሰ እቲ ታእሲ። ወይ ሕጂ ኸዳ እንታይ ትገብሮ? ከምዚኣ ኢለ ምስ ተደፋእኹ ድፍእ ኢለ ኣቕለበለይ ንሓቂ ትሓሽ ነዛ ናይ ቅድም ምስ ወንዳ ሒዙ ተሰቒሉ ወተማልኣኒ ኢሉ ወታደር ኮይኑ ተማሊእዎ። ኣብታ ጫፍ ናይ ጊንዳዕ እወርድ እሱ። ኣብኣ ምስ ወረደ ኣነ ሓሊፈ ኣብታ ፌርማቱ ኣብታ ጥቓ ናይ ጭቃ ውረድ በል ብሓይሊ ክመጺኺ እዋይ ደሓን ብኣምላኽ ርኸቦ ኣብቲ ቆልዓይ ደሕደርካኒ ኢለ ወሪደ ርእይ ተበልኩ እዛ ፀሓይ ደይትዓርብ። ዋ ኣደዳ ምሓር ኣብዚኣ ክኸውን ዝፈልጦ ደይብለይ እፃድ ኣብዞም ገባር ዋላ ትግረ ኹኑ ዋላ እስላም ኹኑ ምስኦም ትሕሸኒ ተፀጊዐ ክሓድር ዳልኩ ተኸትኩ ተኸትኩ ናይ ጭቃ ወዲኤ እታ ጎቦ ምስ በጻሕኩ እዞም ደእተውኒ ንግሆ ብጾት ክልቲኦም ግድም ኢሎም ማዛ ጎቦ ምስ ኣድጎም ኣድጎም ሳልሳይ እዋይ። እዚኦም ደኣ ሰም እንድዮም ኣበይ ደኣ ውዒለን? እታ ስግር ኮይነ እቶም ሰብኡት ኣብኡ ጸንሕኒ ጸንሕኒ ብጨይትኹም ኣብኡ ጸንሕኒ። እሶም ሕጂ ደንጽይዎም ንሳ ድያ ይሳነ ኢለ። እወ፣ እወ። እጎይ። እንዳጎየኹ እንዳጎየኹ ጋምስታ ወሪድካ ዓቐብካ ድይብ ደይበ ኣርክብ። እዋ ኣቲ ደሓን ዲኺ? ደሓን እየ፣ ኣእትየ እየ መጺአ። እዋ ጽቡቕ። ኣእቲኽዮ ብሓቂ? ብሓቂ በጺሐ መጺአ። እዋይ ኣታይ ደለ ጅግንነት፣ ክንደይ ጀጋኑ ኣንስቲ ኣለኸን። ኣንስቲ ኢልና ሒዝናዮ ንሓድር ይብለኒ እዚ ሓደ። እዋ። ጎበዝ እዩ። ሕጂ ንኸይድ ንኸይድ እሶም ጣይታ ሂባቶም እታ ሓፍቱ ነቲ ሓደ በርበረ ገይራ ንኻባን ኣለዋኒ። ኣይ እሞ ሕጂ ፍርቂ ለይቲ ምእታውና ንግራት ኣውሊዕ። ኣብዚኣ ግን ንብላዕ። ማይ ረኺብና ኣብታ ወሓጂ ማይ እንዳወሓጥና ብኢድና ነዛ ጣይታን ባንን ብልዕ ብልዕ። ሕጂ ሓፍ ኢለ ክትስእ እዛ ነጸላይሲ ውድቕ እያ ዝበለት። እውይ ኣቲ እንታይ ዲኺ ደኣ ይደለኒ ከምዛ ትሪአኒ። እዋይ ታሪኽ እኳ እዩ እብለኒ። እወ። ሕፍር ኢለን ርእሰይ። እወይ እወይ ጅግና ናይ ብሓቂ ክልተ ጅግና ክልተ ኣንስቲ። ኢሉ ንኸይድ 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 ምልእ ለይቲ ፍርቂ ለይቲ ኣብኡ ንበጽሕ። በዓል ቤተይን እዚ ሓላፍን በዚ ተጫኒቖም ማማይ ድብል እዚ እዚ ነይሩ። ናይ 2 ዓመት ኮይኑ እዩ ሽዑ እዚ ትኽእሰር ናይ ዓመት ካልኣይ ዓመት እዩ ኮይኑ። ማማያ ክብል ሕርብት እዞን ደቀይ ከዓ ደቂሰን ንኣሽተዮም ኩለን ተፈቲፍዮም። ኣብኣ እውይ መፂአ ብጠውሻሕ ጠውሻሕ ኢልና ምስ መፃና ድንፅው ኢልዎም። ሓቂ ኮይኑ ዘይተሰምዖም። ዋላ እሳ ከዓ መፂኣ። እዋይ እንታይ ብሩኽ መዓልቲ ደኣ እዩ። ሕጉስ ኢሎም ኣብኣ በሊ ኤርኣር ክንሰደኪ ኢና ሕጂ ሓኪም ክትረኣ ይብለኒ። እቲ ሓላፊ ጥንስቲ ምዃነ ይፈልጠኒ እዩ። እወ፣ እወ። ወዲ ዓድኻ እዩ። እዋይ እቲ ቅደም ኢለ ኣስመራ ኢለ ይሕከም ወደይ። ሕካም ከዓ ምሕካም ከዓ የብለይን። ሓኪም እኳ ይፈልጥ። ኣብ ገዛ እየ ድሓርስ። ጌና እየ ከዓ። ኢለ በዚኣ በዓለ ማርያም ሰነ ካብኣ ኣትየ እኽለይን ማለይን ሕጀ በዓለ ማርያም ሰነ ወሓርሶ ነዚ ወዲ ምንኣሱ ወዲ ተጠሚቐ። ምስ ተጠመቕኩ ገብረሃንስ ኣውፅየሉ ብኸምኣ ንፀንሕ። ኣብ 4 ወርሕን ንብረት ወዲ ተኣሲሩ ንብረት ተወሲዱ ፀላኢ። እወ። እዩ ተኣሲሩ ተኣሲሩ ብሉኒ። ወይ ብኻልእ ክኸውን ወሃንደላ ኢልካ ኣይትወፅን ኢኻ፣ ስጉምቲ ትወስን ኢኻ ባዕልኻ። ኣብቲ ውድብ እንድሕር ኣቲኻ። ሕጂ ደሓን ኣፅንዑ ንኾኑ ባዕሎም ብናቶም እንተኾይኑ ኢለ እንዳተኸወልኩ ኣብታ ገዛይ ከም ስታይ እንዳኸድኩ ካብቲ ገዛ ርሒቐ እንዳወዓልኩ ይፅበ እፅበ እፅበ ንብረት ተወሲዱ ወዲ ተኣሲሩ። ሕጂ ናይ ቤተሰብ ንቤተሰብ ኮይኑ ቤተሰብ ሓሙተይ እዩ ትእስሩ እውን ከመይ ኢሉ ተኣሲሩ? ክብለት ሓደ ሓሙተይ ነቲ ወዱ ተኣሲሩ ንብረት ከዓ ካብዚ ገዛ ተወሲዱ ኩሉ ፀላኢ ወሲድዎ። ፍርቁ ከዓ ክልተ ናህና ዘመድ ኣለየሞ እቲ ንብረት ኣብ መሸማምዒ ኣእትዮም ወሲዶሞ ይብል ሕጂ እቲ ወዲ። እወ። በል ደሓን ካብ ቤተሰብና መን ኣእትይዎ ነዚ ኢልካ ትሓስብ። ሓደ መዓልቲ ትብለፅ፣ እወ። ሓደ መዓልቲ ዳንኤል ወዳ ምስ ሓደ ሰብኣይ መፂኡ ኣሚጦሞ እቲ ንብረት ከይዱ። መን ከ ወሲድዎ? ተኽሉን ጃምቦን ወሲዶሞ እቲ ናይ ንብረት፣ እቲ ካልእ ከዓ ፀላኢ ወሲድዎ። ሕጂ እሱ ምስ ተኣሰረ እወ መሪር ቃንዛ እዩ ተላፋሊፉ ግዲ ኮይኑ ንብረት ኣለኒ ኢሉ መፂኡ ወሲድዎ እቲ ካልእ ኣበሎ። ወሲዶሞ ተኽሉን ጃምቦን ምስ በለ ንቆልዓ እቶም ናተይ ተመሊሾም ሓትዎ ንፅብሒቱ ትብለፂ ኣምፂኣቶ ምስ በሉ ንዓይ ሕጂ ኩላህና ቤተሰብ ስለ ተኣሳሰርና እቲ ሓደ ሓሙታይ ኪድ ነቲ ሓደ ሓሙታይ ኪድ ንድርፎ እዘን ንብረት ተወሲደን ትብለፂ ኣእትያቶ ከዓ ተባሂሉ በል ዳንኤል ንትብለፅኒ ተኽሉን ጃምቦን ከዓ ፍርቁ ጎዚዞም ወሲዶሞ። እወ። ስለ ዝበሎም ከዓ እሶም ከዓ ተኣሲሮም ክልቲኦም። ሕጂ ገማዕማዕ ኢሉ ትብለፅያ ተሪፋ እሶም ስሳ ሂባሃና እዮም ክብሉ እሳ ከመን ሂብኒ ክትብል ግን ትገብር ግበራ ኺድ። እወ። ክእሰር እየ ተበለት ትእሰር እንተለት ከዓ ትኸይድ። መፅእ ሕጂ እቲ ሓደ ሓሙተይ ሓደ ወዲ ዓዲ ወልደ ኣለዎ ወልደ ጋባዩ ኣትዩ ኪሮስ እዩ ኣብዚ ኣሎ ሕጂ ከማን። ኣብ መገዲ ረኽቦ ነዚ ሓሙተይ ኣበይ ትኸይድ ኣለኻ ሕጂ ኸ? ንዓይ ከተጥፍኡ ኣብ በለፎን ሰቒልኩሞ ዓዲ ቀሺ ኢና ንበሃል። ዓዲ ቀሺ ሲ ሕጂ ትኸይድ ኣለኻ ንመን ከተህድም ትኸይድ እብሎ ነዚ ሓሙተይ። እወ። ኣነ ከህድም ኣይኮንኩን ኣደይ ተቐበላ በቕሊ ጌርና ነእትዋ ኣለና ኢሎምኒ ነደይ ክቕበላ እያ ትኸይድ ዘለኹ እብሎ ሕጂ። ወዲ ወሪዱ ለብለብ እንዳለ እታ ገዛ ናይ ኣደይ በጺሑ፣ እቲ ወድኺ ኣነ ክቕመጥ እየ ተበለት፣ ክእሰር እየ ተበለት፣ ደቂ ሓወይ ባዕለይ ከዕቢ እየ፣ ከእትዎም እየ። ክኸይድ እየ ተለት ግን እንታይ ክጌርኪ፣ እቲ ንብረት ዘእተኽዮ ኩሉ ተፈሊጡ እዩ፣ ተኣሲሮም እዮም፣ እሱ ኸዓ እስኺ ከምፂኽዮ ኢሎምኺ፣ ፅባሕ ንግሆ ዕጫኦም እያ ዕጫኺ ክመፁኺ እዮም ኢሉ ክትብለኒ። ሓማተይ ኣብታ ገዛይ መፅያ፣ ልዕለን ትሕተን እዩ እቲ ገዛና። እዋ፣ እንታይ ደቀይ ዶ ዕብድ ኣለኒ፣ ኸይድ እየ እምበር። ናይ ምሸት እያ ዓሪባ። ነታ ሓዚለዮ፣ ነዚ እታ ሓንቲ ሓዚላቶ። ምዕባይ እውን ነይራ፣ ልሕሜናያ። ኣብ ስታይ ኣብ ኣድጊ ሰቒልና፣ ነዛ ሓደ ኣድጊ ሓርጭ ሽዑ ተጣሒና ወሪዳ ፍርቂ ኩንታል። ንዓኣ ጥራይ ፅዒነ፣ እዚ ልበይ ሽዑ ስውር ኢሉ። ኩሉ ንብረተይ ጠንጢነ እንዳኸድኩ። ንፃእ ንኺድ። ኣበይና ማማ? ማይ ውዑይ ክንሕፀብ። ኣምሓሩ ኸዓ ኣለዉ ቅድሜና፣ መኻፋል ዓጋመትን። ንኸይድ፣ ንኸይድ፣ ኣብዛ ፍርቂ ምስ በጻሕኩ፣ እሙን ትግራዋይ ነይርዋ፣ እዛ ሓማተይ፣ ጸጋይ፣ ትብለስ ትጠፍእ ኣላ፣ ሻምናይ ርእሳ። ሸውዓተ ቆልዓ ሒዛ። ንዓባር ክባ ኣብዛ ናይ ማይ መንደቕ ኣብጽሓያ፣ ዋይ፣ እኸይድ። ንሱ ኸዓ ደዓበየ ትግራዋይ እዩ ምሳና ደዓበዩ። ሸውዓተ ቆልዑት ሒዝክን ኢኽን ሸውዓተ። ሽዑ? ታሽዓይቲ ኡ ደጊመ። እወ። ሻምነይቲ። ሻምነይቲ ኡ ደጊመ ሸውዓተ ቆልዑ፣ ኣነ ሻምነይቲ። ደቂ ክንደይ ዓመት ነይሮም ሕጂ? እቲ ዝዓበየ ክንደይ ነይሩ? ኣብ ከክልተ ዓመት እየ ዝወልድ። ዘርጠብጠብ እዮም። እቲ ዝዓበየ ሲ ንበሎ ብ70 ዓመተ ምህረት ተወሊዱ። ሕራይ። እወ፣ ብኡ ክትግምግምዎ። እወ። ኣብ 70 ተወሊዱ፣ ኣብ 71 እባ ተወሊዱ። ሕራይ። 2 ዓመት እየ ወሊደ። 71 ኣብዛ ድብለኪ ከዓ 86 ነይሩ። ወርሒ 9 ከዓ ሃዲመ ወፂኤ። እወ፣ እዩ ነይሩ። ሽዑ እዩ ክንደይ ከም ዝገበረስ። 15 ዝገብር ኣይገብርን እዩ። ይገብር፣ እወ፣ 15። እሞ ከምኣ እያ። ካብ 15 ክሳብ ሸውዓተ ተኮይኖም ዚ ክሳብ ወዲ እወ፣ 2 ዓመት። ስድራ እወ፣ 2 ዓመት፣ 2 ዓመት ምስ ቆልዓ እየ ዝውዕል። ቅልጥፍቲ እየ። ኣይፀዓርን እየ ከዓ ውልድ ውልድ እየ ደብል። እወ፣ ፅቡቅ እዩ ትካይዳ። ናይ ሽዑ ከዓ ጥዑም እዩ ነይሩ ጥዑም መስለኒ። እወ፣ እንዳዓየኻ እንዳበልካ ቃንዛ ኣይነበሮ። እንዳሰልከትካ ኣይነበሮን። እወ፣ ምዕባዮም እዮም ከዓ ደዓብዩ ከምዚ ናይ ሎም እንዳይኮነ 1000 ክዳን፣ ዋላ በዛ ሓንቲ ክዳን እዮም ደዓብዩ። እወ። ከምዚኣ ስለዚ ጌርና ህፃውንቲ እዮም። ከመይ ጌርክ እንዳ እሞ፣ ከመይ ኢሎም ከይዶምልክን ሽዑ ንሶም? እዋ፣ እዞም ሰለስተ ብባሬላ ይብለኪ። እዚ ተሓዚሉ ምስቲ ሓደ ወደይ፣ እቲ ወደይ። እወ። እቲ ንእሽቶ ከዓ ናይ ሓዚሉ እዮም። እቲኣ ካብቲ ኣድጊ ምስ ተሓረጅ ስቒልና፣ እተን ካልእ ከዓ ከርተውተው እንዳላ፣ ናይቲ በረኻ ከዓ ለሚደን እንድየን፣ እወ። መዓስ ደቂ ኣስመራ ኮይነን። ተው እንዳልና፣ ወዲ ኣርኪብና ኣብዛ እንዳ ሕርሻ ታሕቲ መፂኡ፣ ሙሉእ ለይቲ ክንከይድ ሓዲርና፣ ሽዑ ከዓ መሲዩ፣ ንማይ ውዒና ኢና ንብል፣ ኣምሓሩ ተረኸቡና ኢለ፣ ኣምሓሩ ኣለዉ ቅድሜና፣ ርእሲ ዓዲ ናብቲ ናይ መኻፋልኒ። ንሕና በቲ ሸነኽ ታሕቲ ኣቢልና፣ ማይ መንደቕ ንኣቱ። ካብ ማይ መንደቕ ግራት ኣውሊዕ ብለይቲ እዚ ኣድጊ ከብኪብና ኣብኣ ኣቲና፣ እታ ድሓግየና ኣላ ማለት እታ ቦታ ኣብኣ ኣብሪኽና ኮፍ ኢልና። ኣብኣ ኮፍ ኢልና ሓደ ካብ ናህና መፀና ኣብኡ። እዋ ፀንሕ። መፂኹም? እወ መፂኡ፣ ከምዚ ከምዚ ኮይኑ። እዋእ፣ ሕጂ ስብኣ ዕሽግ ኣቢልና ግራት ኣውሊዕ፣ እቲ በዓል ቤተይ ፋጌና እዩ ዘሎ ኣብኡ፣ እቲ ምስኣቶም። እሱ ግራት ኣውሊዕ ከይዱ፣ ኣብቶም ግራት ኣውሊዓ ደላ ረድዮ ሃለው ንፋጌና ደዊሉ፣ ትብለፅ ወፂኣ ኣላ። እወ፣ ሰሚዕና እንዲና እቲ መስመር፣ ተኹሲ ከፊትኩም ኣውፅዋ ኢልና ከማን ብፆት ሰዲድና ኣላ ኣለና። ግን ሕጂ እንቋዕ መፀት። እሞ መፂኣ ኣላ፣ ወፂኣ ምስ ደቃ ኢሉ መሓላልፍ። እቲኦም ኣብ ናይ ካርኒሽ ኣልዮሞም ኣብዞም ኩሉ ውፊናህና ፋሕ ኢሎም በዚ ሰንሰለት ስለ ተበትከ። እዞም ክልተ ተጋደልቲ ተኣሲሮም ኣለዉ። ኣብታ ሆቴል ምስ ደቀሱ ካብኣ መፂኦም ወሲዶማ። እዚ ሓደ ሕጂ ክወርድ ከሎ ካብታ ሆቴል ካብዛ ጅቡ ውፅኡ ነታ ከኒናኻ ትብላ ዋሕጣ። እታ ማኪና ስቀልኒ ክመውት ከምዚ ሓንቲ። እቲ ሓደ ኣይበልዓን ኣብ እስር ቤት በፂሑ። እዚ ድመተ ምስ መተ፣ እዚ ኩሉ በፂሑ ጉዳይ ኣነ ምስ ከድኩ፣ በዚኦም ጠውዮምኒ ብመለዛናይ፣ በዚ ቢሎም በዚ ደቀ ምሓረይና ሓሊፍና በዛ ዓዲ ከሌዛን ሒጆምኒ ምሉኣት ተጋደልቲ መስርዖም ምስ ደቀይ ኣብ ወርሒ ወርሒ ገይረ ኣብዛ ሰሜናዊ ባሕሪ ብኡ ምፅዋ ደሓን ተባሂሉ ምስ ደቀይ ብኣ ኸይድ። ኣብዛ ናይ መለዛናይ ትሕቲ ኣላ ደናጉል ድብልዋ ኣብኣ ምስ በፃሕኹ ኣብኡ 2 ወርሒ ኮፍ ኣቢሎምና ኣቐሚጦምና። ኣብኣ ከለኹ ሕጂ እቲ ሓላፊ ፅውዓኒ። እወ። ትብለፅ ብለኒ። ኩሉ እቲ ሰንሰለት ጥዋዕዋዕ ኢሉ እቲ ዘእተኽዮ ንብረት እውን ተወሲዱ እቲ ወዲ እውን ኣይሐጎሰናን እብለኒ። ዋ፣ እሞ ምሳናስ ቅኑዕ ተወፍዩ ነይሩ፣ ዋላ ሓንቲ ዘጋጠሞ እውን ኣይፈለጥናን ንሕና። እምበር ቤተሰብ እዩ። ደሓን ኮይኑ እንድዩ። ሕጂ ንዑ ኮፍ በሊ ኣብዚኣ ኪዳን ክትኣትዊ ክብለኒ፣ ዋይ እንታይ ደኣ እዩ ሕጂ ኸ? ኮፍ ኣቢሉ፣ እዚ ቆልዓ መን ሽሙ ብለኒ። ገብረሃንስ። በሊ ሕጂ በተን ዕላማት እየን ስለ ዝተሰውአ ክቡር ተጋዳላይና፣ እቲ ሓደ ከዓ ተኣሲሩ ኣሎ። ኣስመላሽ ይሽሙ፣ በሽመላሽ ጌርክ እዛ ሽም ሕጂ እዚኣ ትቕይርያ፣ ኪዳን ትኣትወልና ዋይ ደሓን። ነታ ገብረሃንስ ኣስመላሽ። ነታ ገብረሃንስ ኣስመላሽ። በታ ናቱ 7 ወርሒ ጌርክ ከለኺ ደእተኽየን። ሞት ፍጻመ ከይተፈጸመ ብኣ ከዓ ጅግና ተጋዳላይና ኣብ ከተማ ተሰዊኡ ብባዕሉ። ጸላኢ ደይኮነ ባዕሉ ዝወሰዶ ስጉምቲ ተሰዊኡ። እዚ ኣብ መስመር እዩ ደሎ። እዚ ቆልዓ እዚ ግን ኣስመላሽ ክትብልዮ መብጽዓ ኣተውልና። ዋይ እብሎ ብኣሽመላሽ ምስ ኮነ ኣኺላቶ። እዚኦም ጠውዮም ጠውዮም ዝኹሉ ባድመ ዝኹሉ ሽላሎ ምስ ደቀይ መስርዕ ምልእቲ ናይ እንዳኹም ኣሎ። በዓል ወዲ ማርጋኖ ደለዎ እዮም ወሲዶም ንሽዑ። እዞም ናይ ሕጂ ዘለዉ ሓለፍቲ ብምሉኦም ሃዳሙ ድብልዎ እትዮም ኣንተረ ካብ ኣንተረ ቴታ ኣምፅኦም ሰቒሎም ምስ ሻምናይ ርእሰይ ዋላ ሰብኣየይ እውን ካብ ፋጌና ምሳይ ከይዱ እኺድ ደሓን ክሕደስ ተሓንጎል ኢሎሞ ምሳና ከይዱ ከሰላ ኣትዮምና ሱዳን። ኣብ ሱዳን ኣትዮምና ኣብ ኣውዒልና ክዳውንትና ቀይርና ካብ ኣውፅኦም ንግርማይካ ካብ ግርማይካ ንሳዋ ካብ ሳዋ ባርካ እናልና ሳሕል በይናልና ኣቲናዮ። እዋ። ኣብ ሳሕል ከዓ ኣብቲ ናይ ዕቑባት ኣየእተውንን ኣብ ስብሓት እፍሬም እቲ ቃልስስ ብናይ ወተሃደራዊ እዩ ከይዱ። እዋ። ኣብ ኣእትዮምና ኣብኣ ሕጂ እምበኣር ደሓን ቤት ትምህርቲ ሰውራ ከኣትዮም እዞም ቆልዑ ንስኹም ግን ኣብቲ ስራሕኩም ክትምለሱ ኢኹም እብሉና። እዋ። ክትምለሱ ኢኹም ንሰሜናዊ ባሕሪ እዞም ሰለስተ ቆልዓ ሒዝኩም እዞም ድንኣሹ እዞም ድዓበዩ ግን ኣብዚኣ ከኣትዉ ምዕባይ እዛ ሓንቲ እሱ እዚ ንእሽቶ ቆልዓ ሒዝኩሞም ክትምለሱ ኢኹም ኣብ በዓል ፍሸይ ምራራ ጌርና ስራሕኩም ክትቅፅሉ ኢኹም እብሉና። ዋ ሕጂ ምርጫ ድበሃል የለን ዋላ ምውናን ወይን ድበሃል ስለ ደየለ ሳተሓተት ኣነ ግን ኣብ ብፃተይ ይምለስ እብሎም ሕጂ ሰብ እዋ። ዝበዓል ቤተይ እሞ ኣነ ሕጂ ቦታ ሂብኩም ኣብ ፍሸይ ክትመልሱኒ ኣይወሓጠለይን እዩ። ወዲ እፍሬም ኣሎ መሓለፍቲ ኣለዉ ኩሎም ተኣኪቦም ኣብዛ ገዛ ምን ጌርና ኢና። ስራሕ ኣስገዳድ ናይ መንግስቲ እንተኮይኑ ክምለስ ይኽእል። ኣነ ግን ሕጂ ክልተ ታሴራ ናይ ዓዲ ንፋስኒ ናይ ድርፎን ሒጀ ስጋዕ እዛ ሕጂ ሰሪሐ እየ። ሕጂ ግን ብሕሱም ጸላኢ ተደልየ ከዓ ስጉምቲ ወሲደ መፅየ እየ። ጀርዲነይ ገዲፈ መፅየስ ኣብ በዓል ፍሸይ ምራራ ተዋሂበ ጀርዲን ኣይትወሓጠለይን እያ። ንዓይ ትኸውን እንተኮይና እዛ መደበር ሰሎሞን ኣደናቕሓላን ድውደበላን ምስተን ብፆተይ ኣእትውኒ። እንተ ንምምላስ ግን ደሓን ግዴታ እንተኮይኑ ግን ደሓን ደይምለሰሉ የብለይን እዩ። ዋይ፣ እኻ ደቀይ ሓዲጋ ክምለስ ንኣብነት ሓደ ደቀይ ሓዲጋ ከዓ ክኸይድ እንዳልኩ በዚኣ ቆብ ኣቢሉ ስብሓት ኖ ኣይትምለስዎ። ስርሖም ተፈፂሙ እዩ፣ እቲ ጅግንነት ፈፂሞም እዮም ኮፍ በሉ። 5 ዓመት ምስኡ ኮፍ እዛ ምክልኻል ኣብዛ ናይ ጠቕላሊ ስታፍ ኮፍ ኢልክን ደቅኽን ተዕብያ ነርክን ማለት በቃ ኣብኣ ደቂ ቤት ትምህርቲ ሰውራ መሃሩ እነዚኣቶም ኣይጀመሩን። ሰለስተ ደቀይ ሒጀ ደሓን ክትምለሱ ኢኹም ብምዕልትኹም እንዳለ ሰሪሕኩም ኢኹም ከዓ እቲ ናይ ጅግንነት ኢሉ ምስ ስብሓት እፍሬም 5 ዓመት ስጋዕ ንኣቱ ስጋዕ ናፅነት ዝኸውን በቃ ስጋዕ ናፅነት ኣብዚኣ ኣቲና ቃንየው ኣብዚ ኣስመራ ኣትዮምና ምንታይ ትደልዩ? በዓል ቤተይ ሕርሻ ይድፈቱ ጀርዲን ከዓ ነርና ገዲፍናዮ ድኸድና ኣነ ደሓን ወሃበኒ ቦታ ሕርሻ ኣብ ሕርሻ እየ ድኸይድ። ደምኒ ሽኮር ከዓ ነይርዎ ገይሩ ኣብ 95 ኣጣይሶም ብ10,000 ሞተር ኢና ዓዲግና ድርፎና ወሪድና ናይ 3 ሄክታር ቦታ ሂቦምና ነልምዕ ንሓርስ ኣለና። ሕጂ በዓል ቤተይ ቅድሚ 2 ዓመት ሳልሳይ ክኸይድ ኣሎ። እዋ። እዩ። ሕጂ እዮም ተሰዊኦም እዋ፣ ሳልሳይ ዓመት በዓል ቤት ወርሒ 1። ብድሕሪኡ ከምዚ ክትብሎ ፀናሕክን እቲ ግቡእክን ፈፂምክን ዝኣክል እውን ሰሪሐን እየን ተባሂልክን ኢኽን። 5 ዓመት ዝኸውን ብዘይ ፀገም ደቅኽን ዓብይኽን ናፅነት እዋ። ርኢኽን ማለት እዩ። ኣቲና እዋ። ፅቡቅ። ሕጂ ቁሩብ ንድሕሪት ምልስ ከብለክን እየ። ሓንቲ ናይ እሺ። ዘንቢል ፍጻመ እውን ነይራ መስለኒ ከይጠቐስክና ዝሓለፍክን እስከ ብዛዕባ ዕላና። እታ ዘንቢል ነታ ናይ ወረቐት ምስፋይ ድያ? እዋ። እታ ወረቐት ኣብኣ ሰፊኻ ተሕልፋ። ዋላ ኣብ ቆልዓ ወይን ኣሕሊፈ እየ፣ ኣብ ዘንቢል ኣሕሊፈ፣ ቆልዓ ኣሕሊፈ፣ ዋላ ኣብዚኣ ኸማን፣ ኣብዚኣ፣ ከምዚኣ እንድያ እዛ ክዳን፣ ኣብዚኣ ትኣቱ። ኣብኣ ነእትዋ፣ ኣብታ ጫፋ። ኣብታ ጫፋ፣ ብታሕቲ ትኣቱ። ደቃቕ እዮም ዝገብሩዋ እንዳ ሻዕብያ። ከምኣ ኸዓ ገይራ ኸዓ ኣውርዳ። እወ። እዚአን ጽቡቅ። ከምኣ ካብዚ ኩሉ ሕጂ ብፍሉይ ዝተተሓሓዝክናላ ናይ ብፍሉይ ጸላኢ ሕጂ ነይራ ዶ? ብፍሉይ ትዝክራ? ዝተተሓዝኩላ ፍልይቲ ክነግረኪ ሕራይ። ኣላ። ማይ ተመናይ ኣድጊ ጽዒነ ኸይድ እወ። እኽሊ ከጥሕን። ሕራይ። ንሹቅ ተትውዮ ኣብዛ ጠይቀ ትእቶ እዛ ወረቐት ትብሉኒ። ሕራይ። ኣነ ኸዓ ዋዒ ኣለኒ፣ እስቲ ኣለኒ። ኣድጊ ከብኪበስ ንሹቅ ኣብዛ ቆልዓ ደይገብራ ኢለ ኣብዚኣ እትው ኣቢለ ነታ ወረቐት። ነዛ ኣድጊ ማይ ተመናይ ኣጥሒነ ኣብኣ እስር ኣቢለዮ ንሹቅ ኸይድ። ኣብታ ብለኮ ምስ በጻሕኹ ብኽፉእ እያ ሪኣትኒ። ድሓር ግን ሓልያለይ። ኣውርድያ እታ ቆልዓ። እወይ፣ ሕጂ ደኣ ትረኽበን ድያ? ቀልጢፈ ስራሕ ደኣ ኣትየ። እወ። ለያቡ ከምኡ ገጌርክን ነቶም ናይ ውሽጢ ደኣ ትልክምኦም እምበር፣ ኣውርድያ፣ ሕራይ በል ከውርዳ። ሕጂ እታ ቆልዓ ከዓ ተሽክመን እያ ስሓር ጸይቃታ። ዋይ በደፍቲ ደገ ኮይነ ክትጸርገላ ደሓን እተዊ። ኪዲ ኪዲ። እዋይ፣ ጠቒማትክን። ጽንሒ ካብዛ ሕቖ ኣውፅእ ኣቢለ ኣብዛ ሳእነይ ሕቱም ይኾንጎ እትው ኣቢለያ። ኣትኒኹ እንታይ ግዲ ሕጂ ሪኢኽኒ ኢኺ? ደሓን ደሓን በቲ ፈሪሕክዮ ደለኺ ሒዝክን ዲኺ? ግን ነቶም ናይ ውሽጢ ምልካም እንዲ ደሓን ጓል ሃገር እያ። ወዲ ኤፍሬም ከምኡ ኢለ እንድሕር ኣዛሪበ ሰሓቕ ኢሉ። ከመይ ደለ ደኣ ኮይና ጓል ብርኽቲ? ይድብለኒ ኸማን ስብሓት ንዕልል ከለና ኣብኡ ብቲ ዕምበር ከምዚኣ እንድያ ገይራሃኒ ሓንቲ ብሎሞ ከመይ ደለ ደኣ ኮይና ጓለይ? ጥዕይቲ ሰብ ረኺብኪ። ደኣ ውድብቲ ግዲ ኮይና እሳ ኪዲ ደሓን ደሓን። በርዲ ሓዝክዮ ሰጥ ምበልኩኺ። ይሃኒ ብኣኣ ኸይደ ኣብታ ትድለይ ኣብፂሐ ዋይ ባዕለይ እባ ጠብለቕለቕ ኢለ። እታ ኣድጊ ሕጂ ደይከየድኒ ሹቕ ኢለ እሳ ጭንቀት ረኺበ ኣለኹ። በታ ናይቲ ቆልዓ ሓርኤኽን ተገላጊልክን እወ፣ እምበር? በል ከውፅኣ እወ፣ እወ። ናልክ እወ ኢለያ ኪድ በል ኢልሃኒ። እታ ደገ ኮይነ ሽዑ እሊ ኢለ ኣብታ ኣጉዶ እስታይ ነይሩ ቴንዳ እዛ ጫማ ርግፅ ኣቢለያ ኣውፅያ ካብታ ክዳና። እናሃልክ እንታይ ደ ሕጂ መሲልኩ ደይብለይ እኳ። ደሓን ደሓን ኪዲ ጥራይ። ካብቲ ዝፈራሕኩዮ ተበጊሳ ሕጂ እሳ። እዚኣስ ፈሪሓ እሞ ሕጂ ኣላ ኢልሃኒ። መሪኣቶ ዶ? በዚኣ እሳ እስታይ ኣሕሊፈያ። እሳን እዚ ወልደ ጋባ ከዓ ዳሃረመኒ መራር። እታ ኣብ ገዛ ኣብ ገዛ ዝሃረምኽኖ። ኣብዛ ዓንዲ ጸጊዑ እሞ ካብ እዞም ቅድሚ ደቀይ ደቅኽን እንዳረኣዩ፣ እንዳረኣዩ እዞም ደቀይ። ተን ሳእነይ ጥራይ ሃባኒ፣ ብደይ ሳእነይ ክሰርሕ ጸኒሐ። ሕጂ እኳ ኦሮምያ ኣኺዱ እዞም ደቀይ ተን ሳእነይ ጥራይ ሃባኒ። እዘን ሳእነይ ቀባቢለና ንቐባሕ ቀባሕ ቀባሕ እንድብላ። እወ፣ ሕጂ ኩለን ሰብ ሓዳር ኮይነን ኣለዋ። ሕጂ ኩሉ ምሉ ክንደይ ቆልዑት ኢኽን ወሊድክን? ዋ፣ ቆልዑት ደኣ ሸሞንተ። ሓንቲ ወስዒበ። ሰሓል ምስ ከድኩ ሓንቲ ወሊደ ኣብ 90። እወ። 90 ዓመተ ምህረት ወሊደ። ናይ መወዳእታ? ናይ መወዳእታ። በዓልቲ ሓዳር ኮይና ኣላ፣ ጀርመን ከይዳ። ጽቡቕ። እተን ካልእ ኣብ ዘለዋ ሓዳር ኣምሕጃም ሰለስተ ወዳት ኣለዉ። ሃገር ጽቡቕ። እንዳማልኡ። ናይ ሃገር እንዳማልኡ ኣለዉ። እወ። እቲአን ከዓ ሓዳር ሒዘን ብጽቡቕ። እተን ካልእ ኣርባዕተ። እተን ኣዋልድ ሓዳር ሒዘን እየን። እወ፣ ሒዘን። ኣወዳት እውን ሓዳሮም ክልተ ኣርባዕተ ሒዞም እዮም። ኣለዋ። ሓንቲ እምና ሓጀር ኣላ ተጋዲላ ደኣ ተትያ ኣብኡ ኣቢላ ኣደ ዝቆልዓ። ሓንቲ ካብዚ ዓዲ ኣላ። እዛ ንእሽቶ እውን ኣብዚ ዓዲ እያ ተመርዕያ ንጀርመን ኣላ። ሕጂ ሒዝኩሞን ምስ ወጻኽን ደቅኽን እያ ተጋዳሊት ኮይና እታ ሓንቲ ትብላ እወ፣ ዘለኽን ሕጂ? እወ፣ 16 ዓመት ስለ ደእኸለት እሳ። ደእኸለት፣ እወ። እወ፣ ሽዑ ኣሰሊፎማ። ካልኣይ እታ ዓቢ ወደይ ከዓ ተሰሊፉ። እወ፣ እንዳ 70 ነይሩ፣ ተጋዲሉ እዩ ኣትዩ እሱ። እቲ በኹረይ። እሱ ተጋዲሉ እዩ ኣትዩ። ሽዑ ምስ ከድና ሕጂ ኣብ ቤት ትምህርቲ ናይ ውድብ እዮም ኣእትዮም እምበር ኣብ ቤት ትምህርቲ ሰውራ የእተውዎን። ኣብ ናይ ፊልጶስ ኣትዩ እንዳ 70 ኣብኣ ተማሂሩ ኣብኣ እዩ ዓጢቑ። ምስ ዓጠቐ እታ ምስ ኣተና ኣፍቂዶም ሂቦምና ነይሮም። እዛ ኩነታት ናይ ዓጋመ ምስ ኮነት ከዓ ከይዱ ተሰሊፉ። ሕጂ ቁሩብ ስንክልና ገይሩ ኣሎ። እግሩ ሰንኪሉ። ስለዚ ወይዘሮ ትብለጽ ተዓገስ ከም ኩለን ኤርትራውያን ኣዴታት እቲ ዝግባእ ጅግንነትክን ፈጺምክን ከም ትብልዎ ዘለኽን እውን ሸሞንተ ውሉድ ፈሪኽን ደቅኽን ነናብ ናብ ጽቡቕ ኣጸጊዕኽንሲ ሕጂ ኣብ ጽቡቕ ኩነታት ኢኽን ዘለኽን። ከምዚ ዝርእየክን ዘለኹ መርዓት ኢኽን ትመስላ ዘለኽን፣ ጽቡቕ ኢኽን ዘለኽን። ኣይ። እዋይ፣ ኣሪግና እባ ተታዊና ስንና ጎዲሉ። እዋይ፣ እርጋን ይብልክን። ደሓን እወ፣ ደሓን እየ። ጽቡቕ እየ። ጽቡቕ። ደቀይ ከዓ ምእዙዛት እዮም፣ ወዶም ጓሎም። ማማ ኢሎም ዝኸዱ እዮም። ዋላ ሓንቲ ግጭት የብሎም፣ ግርጭት። ፍጹም ሕጉስቲ እየ። ድንበቦኦም ሕጉስቲ እየ ጸኒሐ፣ ሕጂ ካብኦም ከዓ ሕጉስቲ እየ። ጉደደይ ጉድል ናይ ብሓቂ። ወይ ኣነ ሕጂ ከምዚ ዝገበርኩ እቲ ምሽጥር ናይቲ ውድብ ከዓ ስለ ኣብቲ ርእስና ደኣቶ እቲ ዘረባስ ዝድገም ኣይመስለንን፣ ዋላ ከምዚ ዝገብር ከማን ኣይመስለኒ ነይሩ። ሕጂ ንደቅኽንሲ፣ እዚ ኩሉ ክትዕልላ ንጸንሐ ኣየዕልለምኒ፣ ኣየዕልለምኒ፣ ዋላ ኣየዕልለምኒ። እንታይ ይረኣየኒ? እዞም ተረሸኑ። እዞም ተረሸኑ፣ ሕጂ እሶም እኮ ኩሎም ተረሺኖም እዮም። ሓሙሽተ እዮም። እዞም ኣነ ድሃብኮም ሓሙሽተ ኣብ ቁሸት ትንትኖም እየ 20 ሰነ መፂኦም። ወ ጃምቦ፣ ሃፍቶም፣ ተኽሉ፣ ኣስመላሽ፣ ወዲ ስቲፍ። ሓሙሽተ እዮም እዚኦም። ኣነ ድሃብኮም እተን ንብረት እየን። ወ ብኣኣ እዮም። ኣነ እውን ሻውዓይቶም እየ ነይረ። እወ ግን ጥርሸ ስለ ድሃደንኩ ብኸምኣ ወፂኤ። እወ። እዞም ሓሙሽተ መቓልስተይ ዝበልክንኦም ዝተረሸኑ እስከ ብዛዕባኦም ኣስፍሕ ኣቢልክና ኣዕልላና። ከመይ ነይሩ እቲ ፍጻመ? እቲ ፍጻመ ሕጂ እንታይ ይመስለኪ? እቶም ክልተ ምሳይ እንድዮም ተጋደልቲ፣ እቶም ክፍጽሙ ድኣተዉ። እዚ ብኸኒና መይቱ ደልኮን እዚ ሓደ ድሓር ተረሸነን። እሶም ክልቲኦም ናንዳ ኮማንዶ እዮም። እወ፣ ናቶም ነጊርክናና ኢኻ። እወ፣ እቲ ንብረት ተወስዶ ወይ እንዳ ኮማንዶ እዩ፣ ምሳና እዩ። እዞም ክልተ ድብለኪ ዘለኹ ግን ካብተን ንብረት ዝተረፋ ኣልዒሎም ከዊሎመን ካብታ ገዛ። እወ፣ ንብረት ተወሲዱ፣ እዚ ወዲ ኸዓ ተኣሲሩ፣ ንብረት ውድብ። እቲ ሓደ ናንዳ ባዶ ሽዱሽተ ጃምቦ። እቲ ሓደ ግን ምስ መን ከም ተወደበ ኣይፈለጥክዎን። ብር ቤተሰብ እዩ። ሕጂ እዚኦም ነተን ንብረት ዝተረፋ ኣኪቦም ኣኪቦም ኣብ መሸማዕ ማይ ተመን ኣየእትዮሞ። ደሓር እቲ ውድብ ከምኡ ድብለኒ ምልዛናይ እምበር ዝፈለጥኮ የለን ኣነ። እዚኦም ኣብኣ ኣእትውወን ኣብ መንደቕ፣ ከምዚ ናይ ማኪና ደውደቐቶ እምኒ ኣብኣ ኣእትዮመን፣ ኣብኡ ሓቢኦመን ከይወስደን ጸላኢ ኢሎም። ቆልዓ ግን ወሲዶም ኢሉ ምስ ነገረሎም ተኣሲሮም ክልቲኦም ከዓ መሊሾም። ምስ ተኣሰሩ ኣምጽእዎ ተባሂሉ እቲ ንብረት ኣምሓሩ ሒጆሞም ኣብተን መንደቕ ማይ ተመናይ ምስ ተኣስሩ። ኣብታ ድመራሕኩም ኣብታ ድገበርኩመን ኣምጽእወን። ከይዶም ኣብኡ ነቲ ንብረት እንዳውፅኡ ስኢሎሞም። እቲ ናይ ውድብ ሓያል እየ ክብለኪ። ስኢሎሞም ኣብ ጋዜጣ ወፂኦም ከምዚ ገይሮም እንዳተቐባበልሉ ነቲ ንብረት ካብቲ እምኒ እንዳውፅዎ ክወስዶ ከሎ ደርጊ። እዚኦም እዞም ውፉያት ናህና ነታ ስእሊ ቆሊቦም ጀርናለ ገዚኦም ምለዛናይ ኣምፂኦማ። ሓላፊ ሕጂ ፅዋዓኒ ብኣ ትብለፀት ሓደ ተኣሲሩ እኸሎ ተኣሲሩ። እዚኦም ግን እነበልኪ ክልቲኦም እቲ ንብረት ሓቢኦሞ ምስ ፀንሑ ከይውሰድ ኢሎም እነበልኪ ሕጂ እንዳተሳእሉ ኣውፂኦሞ። መስካዕ ክንዲ ዝበፂሑ ኣነ ወፂአ እንድየ ሽዕኡ ምሃብ ደኣ ሂበዮ እምበር ከምዚ ኢሉ ክወፅእ ከሎ ባዕልኹም ፈሊጥኩም ኣለኹም። ሕጂ መን ከም ዝኾነ ቀዳማይ ብዙሕ ነፅንዕ ኣለና። የናይ ይቕድም ተኣሲሩ የናይ የትሕጁ። ወቲኦም እውን ካብ ሆቴል እዮም ከይዶም እቶም ተጋደልትና ዝብለና እቲ ሓላፊ። እዚኣ ዝፈለጥናዮ ጉዳይ የብልናን። እሶም ድዮም ቅድም ተታሒጆም፣ እሱ ድዩ ቅድም ተታሒጁ፣ ባዕልኹም ትከዋወኑላ። ንርሱ ቀንዲ ውፉይ እዩ፣ ተባዕ ከዓ ነይሩ። ንሕና ከለና ክንደይ እውን ሰሪሑ እዩ። ካብ 80 እስካዕ 86 ሲ ብፅቡቕ እዩ ፀኒሑ። እስካዕ ሆቴል ጌርኩምሉ ኣብኣ እንዳተራኸበ ወረቐቱን ንብረቱን ክቕበል ፀኒሑ እዩ። እዚኣ ግን ተፍፀመ ንፈልጣ የላን ናይ ከተማ። ኣነ ከዓ እሶም ምስ ተታሕዙ ሃዲሙ ወፂኡ ተባሂሉ። ሕጂ ከምዚኣ እያ እታ ጉዳይ። ፅቡቕ። ብጀካ እዚ ክንዕልሎ ዝፀናሕና እስከ ካልእ ትዝክርኦ እንታይ ኣሎ? ፍሉይ ፍፃመ ትብሎ ትዝክሮ? ካልእ እሞ እዚ ናይ ኣጥሒነ ገለ መለ እምበር ካብ 73 ሒዝና እንዲና ኣጥሒንና ምስ በዓል ወልደኪኤል ሃይለ። ናይ መጥሓን እንተኮይኑ ዝድርፎ ስለ ጀርጅን ዘለና ኣጥሕኑ፣ እኽሊ ኣምፅኡ፣ ሓርጭ ኣምፅኡ፣ ክዳን ናይ ወታደር ኣምፅኡ ክብሉ ሰብኣይ ውፉይ እዩ ነይሩ ናይ ብሓቂ። እወ ክዳውንቲ ስፊ ይወስደሎም ካብ ሹቕ ኣምፅእ እንዳልዎ፣ እዚ ሕርጭ ወይ ናጥሕኑ ብልና፣ ኣነን ሓማተይን ነጥሕኖ፣ ስጋዕ ጨው ኣእቲና ከማን ነጥሕነሎም፣ ኩንታል ሓርጭ ኣጥሒንና ኣብ ክልተ ኣድጊ፣ ንሱ ከዓ ወስደሎም፣ በዚ ግራት ኣውዲዕ ግራት ዓጋም ድብልዎ፣ ከምዚ ንገብር ነርና ምስ በዓል ወልደኪኤል ሃይለ። እዚኦም እንዳ ባዶ ሽዱሽተ ወይን በዓል ኣፍሮ፣ በዓል ወልደኪኤል ኣብርሃ፣ በዓል ወይኒ ደለዎ እውን ኣብኣ ግራት ስለ ደላሃና፣ እወ ተወዲብና ደይኮና፣ 3 ዓመት ኣብታ ግራህና ነእቱ ነርና እኽሊ ኣብዚ ቀልቀል እዩ። ንሶም ከዓ ውድብ ውዒሎም ኣብኣ እዮም ዝኣትዉ። 3 ዓመት እውን ምስኦም ሰንኪተ፣ ደቂቖም ዝፈልጡ ንበዓል ኣፍሮ፣ በዓል ባባይ፣ በዓል ሃብተኣብ ተስፋጽዮን ኩሎም። ሃብተኣብ ተስፋጽዮን ከማን ትፍለጠና ኣብ ዓዲ ኣብ ነገር ዓዱ ኣብኣ ተወጊኡ መፂኡ ብዓማ ንሓደድ ኣብኣ ተወጊኡ ኣብዚኣ ማንድቢል ኮይኑ ሩዝ ንገለን ንቕልበ ነርና ዝኣፉ ሸርበጥ እንዳበለ ኣብዛ ናይ ባዶ ሽዱሽተ እውን። ወሕጂ እዚ ከም ስራሕና ይሓስበን እንዴ፣ እተን ከበድቲ ስራሕ እዘን ዘልኩኽ እየን። እምበር ምስ ውድብ ደኣ ቀደም ሒዝና ምስ ተፋለጥና። ቅድሚ ምውፃእክና ኣትሒዝክን እወ፣ ቅድሚ ምውፃእና ሒዝናሲ፣ እወ፣ ዋላ ሕጂ ወልደኪኤል ሃይለስ ኣብዚኣ እዩ ዝኣቱ ነይሩ፣ ዕጡቕ ጅግና ተጋዳላይ እዩ። ወነቶም ናተይ ድብሎምሲ ኣጥሕኑ፣ ክዳን ኣምፅኡ እዩ ድብል ነይሩ። ሽዑ ብዚ ናይ በዓል ግራት ኣውዲዕ እዮም ዓሪዶም ነይሮም፣ ንሳቶም ተተሓቢኦም እዮም ዝኣቱ። ንሱ ግን ተሓቢኡ እንዳኣተወ፣ እቶም ዝኣምኖም ዝኣምኖም እንዳወደበ ግበሩ ብል። ብኸምዚ እውን ጸኒሕና ኢና። ግን እሱ እንታይ ስራሕ ውድብ እዩ፣ ኣየናይ ኮይኑ፣ ኣብ ስታይ ደኣ ኣትዩ ኮይኑ። ንዓኽን ኢኹም ትመልእና ኮይኑ ደኣ ከይትብሉ። ዝስማዓክን ዘሎ እወ፣ እምበር፣ ማለት ሲ ከቢድ እንዲ ምኽባድ። ቀሊል ዝበሃል ግን ስራሕ እወ፣ የለን። እሱ ነይሩ። እዘን ከበድቲ ግን እዘን ዝብለክየን ዝረሳዕኩለን የብለይን። ስለዚ ከም ንስኽን ጥራሕ ዘይኮንክን፣ እንታይ እዩ ሓጊዝክን ዝብል ከኣነ በዓል ቤትክን ምሳኽን ነይሩ፣ ሓማትክን እውን ምሳኽን ነይራ፣ እወ፣ እወ። ደቅኽን፣ እወ። ኩሉ እዩ ኣብቲ ቃልሲ እወ፣ ኩሉ ኣብቲ ቃልሲ ሲ፣ ተሳቲፉ። ዋላ ጸጊም እኳ ገይርወና ኣቲኻ ድያ ኣብ ዘንቢል ጌርካ ክድብጽሕዎ ትብሎም፣ ማል ሕጀም እንዳብጽሕዎ ክቕበልዎ እምበር መስርዕ ምልእቲ ትኣቱ፣ ቁሩብ ኣትዉ፣ ሓሙሽተ ሽዱሽተ ኣትዉ ኣብዛ በለስ። እወ፣ ሓደ ተጋዳላይ ከማን ሓሚሙ ኣርባዕተ መዓልቲ ብኣ ገዲፎሞ ከይዶም፣ ኣርባዕተ መዓልቲ ዓሺገ ኣብዛ በለስ እብጽሓሉ። ነዛ ሽጉጥ ከምዚኣ ምስ ገበረ ግን ዋላ እንዳኣተኹ ንዓይ እውን ኣይኣምነንን ነይሩ። ራዕዲ ሕዞም መግቢ ከብጽሓሉ ከለኹ ኣብ ኣርባዕተ መዓልቲ ካብ ፋጌና በቕሊ ሕጆም መጺኦም፣ ሕጆሞ ከይዶም። ምስ ኣተና ግን ተራኺበ ምስኡ። እወ፣ ኣትዩ እሱ፣ እወ፣ ተራኺብና። ስለዚ ዝገበርክዮ ደኣ እሞ ባይ ደኣ ስጉምቲ ደኣ እዩ ድብለኒ። ሕጂሲ ከምዚ እውን ነይሩ እዩ። ስለዚ እቲ ቃልሲ ከቢድ ዝገብሮ እውን፣ ከም ኣደ፣ ከም ጓል ኣንስተይቲ፣ እወ። እቲ ባህርያዊ ጸገማት እውን ኣሎ፣ ከምቲ ክትገልጸልና ዝጸናሕክ፣ እወ። ጥንሲ ኣሎ፣ ሕርሲ ኣሎ። ካልእ ከኣ፣ ቅጫ ይስንክት፣ የጥሕን ክትብላና ጸኒሕክን እሞ፣ ልክዕ። ኣብዚ ሕጂ እዋን ኮይንካ ክትሓስቦ ከለኻ ብጣዕሚ እዩ ዝኸብድ። ከቢድ እንድዩ። ከቢድ እዩ። ንዓኽን ሽዑ ግን ኣብቲ እዋን ኣይከብደና ነይሩ። ብጣዕሚ ነይሩ። ኣብ ሕልፊ ተዓዊትካ ክትመጽእ ከለኻ ሲ ንቕኒቕ እብለካ ትልእኹ። ድገም ድገም እዩ ዝመጸካ ሽዓ። ጽቡቕ፣ እስከ በዓል ቤትክን ብጽቡቕ ክተልዕልኦም ጸኒሕክን እሞ ብተደጋጋሚ። እወ። እቲ ሓዳር ዝበሃል እውን፣ ድሕሪ ናጽነት እምበር ቅድሚ ናጽነት ኣብቲ ቃልሲ እውን ስለ ዝነበርኩም ኣየስተማቐርኩሞን ክንብል ንኽእል እንዲና። ድሕሪ ናጽነት ዝነበረ ሓዳርኩም ከመይ ነይሩ? ድሕሪ ናጽነት ካ ጽቡቕ። ዋላ ሓንቲ ቁሩብ ናይ ዓይኒ ጉድለት ነይርዎ። ግን ደሓን እዮም። ደሓን ኢና፣ ጽቡቕ እዩ፣ ኣካይድ እዩ፣ ኣዋፍር እዩ፣ ከምዚ ግበርዎ እንዳበለ እቲ ጀርዲንና እውን ለሚዑ ኣቢሉ እቲ ደሃብና ውድብና ልምዓት ጌርና ሕጂ ብሶላር ኢና ንጥቀመሉ፣ ጽቡቕ ኢና ንካየድ። ወይዘሮ ትብለጽ ተዓገስ፣ ከምዚ ክትብልኦ ዝጸናሕክን ኣብ ሕምብርቲ ጸላኢ ኮይንካ ምቅላስ እቲ ዝኸበደ እዩ። ዝኸበደ፣ ልክዕ። እወ፣ ልክዕ። ከምቲ ኩሉ ክትዕልሎም ከለኻ እውን ከምኡ እዮም ዝብሉ። ኣብ ሜዳ ኮይንካ ምቅላስ ይቐልል፣ ፈኪስ እዩ ይብልዎ። ሓቂ እዩ ኸዓ። ኩሉ ግዜ ካብ ጸላኢ እንዳተሓባእኻ ተካይዶ ቃልሲ ኣዝዩ ከቢድ እዩ። እወ። ንስኽን ካልኦት ጀጋኑ ኤርትራውያን ኣዴታት ሳላ ዝገበርክንኦ ኣበርክቶ ድማ ነዚ ናጽነት እዚ ክነስተማቕር በቒዕና ኣለና። እወ፣ ጸላኢ ዳ ርኢና እኒና ክሓርድ ክጎምድ። እወ። ሕጂ ግን ዋእ፣ ብዙሕ ዓወት ብዓወት ተዓዊህና፣ ሰላም ተረኺቡ፣ እቲ ዘድለ እውን በጺሑ። ሕጂ ደኣ እሞ እንታይ? ናይ ብሓቂ። ናይ ብሓቂ። ናይ ብሓቂ። ስለቲ ግዜኽን ወፊኽን ነዚ ዘይምኖ ተመክሮ ናይ ቃልስኽን ዘዕለልክናና ብሽመይን ብሽም ተኸታተልትን ብልቢ እየ ዘመስግነክን። ወይዘሮ ትብለጽ ተዓገስ፣ ዕድመን ጥዕናን ይሃብክን ድማ ክብለክን ይፈቱ። ሓሳብኩም ኣስምረልኩም። ኣሜን። ወሰላም ንቕሳነት ንመጽኢ ምሉእ ምሉእ ቅሳነት ኮይኑ ኣብቲ ድድለ ብጽሑ ከምቲ ናህና ዕድመ ሃብኩም። ኣሜን። እንታይ ደኣ። ኣሜን። የቐንየልና። ደጊምና ብልቢና ነመስግነክን። ኩላህና ተማሳሊ። ክቡራት ተኸታተልቲ ሲነማ ሰመረ፣ ምስ ኣዴና ወይዘሮ ትብለጽ ተዓገስ ንተራ ሓፋሽ ውድብ ኣብ ምምጻእ ናጽነት ኣመልኪትና ንዝገበርኦ ኣበርክቶ ከነካይዶ ዝጸናሕና ዕላል ካብ ባሕሪ ብጭልፋ ኣብዚ ዛዚምና ኣሎና። መደባትና ሼር፣ ላይክ፣ ኮመንት፣ ሳብስክራይብ እናገበርኩም ተኸታተሉ። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።